ኣውሳም ጁለሪ፣ ቤት መሸጣ ወርቂ። ኣውሳም ጁለሪ ከም ወትሩ ዓማዊሉ ንምሕጓስ ብዓይነቱ ጽሩይን ብሉጽን ኣብ ሃገረ ኣሜሪካ ብናይ ላቦራቶሪ ምርመራ ሓሊፉ ብቕዓቱ ዝተረጋገጸ ወርቂ ቀሪብልኩም ኣሎ። ኣውሳም ጁለሪ ናብ መላእ ዓለም ንዓማዊሉ ብውሑስ ኣገባብ ንብረቶም ዘረክብ እሙን ትካል እዩ። ኣውሳም ጁለሪ፣ ደውሉልና፣ ብኣገልግሎትና ከም ትዓግቡ ኣይንጠራጠርን። ኣውሳም ጁለሪ። ሎሚታ። ንፉዕ ዕዉት ሰብ ብቦታ ኣይጽሎን እዩ። ኣብቲ ዘለዎ ከምቲ ዝብህጎ ክነብር ዝእግሞ ኣይኮነን። ዓወት ብእመት ብስድሪ እናዕበየ ኣብ በረኽቲ ዝድይብ ሰብ ምርኣይ ክንደይ የብህግ። ገና ኣብቲ ዕድመ ብጽሕንኡ ንጥበብ ክሕወሶ እንከሎ ዓቢ ራእይ ሒዙ ምንባሩ ኣብ ሎሚ ኮይንና ንምምዛኑ ኣይእግምን። ፊልሞን ኪሮስ ኣሴ ከም ደራሲ፣ ዳይረክተር፣ ፕሮዳክሽን ማናጀር ኣብ ቪድዮ ክሊፕ እናበለ ኣብ ሃገሩ ኤርትራ ብባህጊ እናሰርሐን ተመክሮ እናደለበን ክመጽእ ድሕሪ ምጽናሕ፣ ኣብ ስደት ምስ ወጸ እውን ብትምህርቲ ነቲ ዝፈትዎ ሞያ ብምድራዕ ተወሳኺ ከም ሞያዊ ሰኣላይ፣ ተንቀሳቓሲ ስእልን ኣላይን ጸሓፊ ዛንታን ኮይኑ ኣብ ምስራሕ ይርከብ። ንዝበጽሖ ብቕዓት መረጋገጺ ካብቶም ብቑጽሪ ብዙሓት ዝኾኑ ፍርያቱ ሒደት ኣብ ዓለማዊ መድረኻት ዓወት ዘመዝገቡን ገና እውን ኣብ መገዲ ዓወት ኮይኑ ንኻልኦት ዝድግፍ መንእሰይ እዩ። ምስኡ ዝገበርናዮ ዕላል ኣሎና። ሰናይ ምክትታል። ሰላም ክቡራት ተዓዘብቲ፣ እዚ ኣሴ ኢንተርተይመንት እዩ። ኣሴ ኢንተርተይመንት ስነ ጥበባዊ ፍርያት ዘቕርብ ቻነል ኮይኑ፣ ኣብ ዓለማዊ ውድድራት ዝተዓወተት ሾርት ሙቪ ናብ ህዝቢ ኣቕሪቡ ኣሎ። ብሕጂ እውን ብዙሓት ፍርያት ከቕርብ ተስፋ ኣለና። ንሎሚ ኣካል ስነ ጥበብ ዝኾነ ዕላል ምስ ስነ ጥበባዊ ፊልሞን ኪሮስ ይህልወና። ምሳና ኩኑ። ቤተሰብ ናይዚ ቻነል ክትኮኑ ከኣ ብኣኽብሮት ንዕድመኩም። ፊላ ሓወይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ ኣስሜ ሓወይ። ኣብዛ ናይ ዕረፍቲ ግዜኻ፣ ናይ ዕረፍቲ ጥራሕ ዘይኮነሲ፣ ናይ ሓጎስ ግዜኻ ኢና ንጫረተካ ዘለና እሞ፣ ግዜ ኣጻቢብካ ስለ ዝሃብካና ኣዝየ የመስግነካ። ኣነ እውን ንዘቕረብኩለይ ዕድመ ብልቢ የመስግን። ንዕረፍቲ መጺኡ ደኣ እንታይ እዩ ዘዛንዮ፣ ግዜ ዝጫረቶ ከይትኸውን እሞ፣ ቁሩብ ብኣኻ፣ ድሮ ኣብዛ ሓዳሽ ክሊፕ ርእዮምኻ ክኾኑ እንድዮም? ከመይ ኣሎ ሕጽኖት? ሕጽኖት ብጣዕሚ ጽቡቕ። ሓድሽ መርዓ እውን እየ ዘለኹ፣ ግን ብጣዕሚ ጽቡቕ። ንዳሕራይ ክንምለሳ እንዲ ሓሲበ ነይረ፣ ግን በዛ ንክሊፕ ዝሰራሕካያ፣ ንመርዓኻ ትገልጽ ቪድዮ ክሊፕ ደርፊ ዝሰራሕካያ፣ ብዙሓት ስነ ጥበባውያን ኣብ መርዕኦም፣ ኣብ ጥምቀቶም፣ ኣብ ሕጽኖት፣ ኣብ ጥንስን ጥራሕ እዮም ዘይገበሩ ዘለዉ። ሕጂ እዚኣ ምስራሕካ ንምንታይ ዕላማ ነይሩ ይኸውን? ንምድማቕ ነቲ በዓል ጥራሕ ዶ ወላ ካልእ መልእኽቲ ኣለዎ እዩ? ብዓብዩ ነቲ ምድማቕ ነቲ በዓል ነይሩ። ድሓር ከኣ ንበዓልቲ ቤተይ ሳፕራይዝ ክገብራ መደብ ነይርኒ። እቲ ግዜ ቁሩብ ጽብብ ኢልና ነይሩ። ድሓር ግን ምስ ናሆም ተዘራሪብና፣ ዓርቢ መዓልቲ ግጥሚ ተሰሪሓ፣ ቀዳም መዓልቲ ስቱድዮ ኣትዩ፣ ሰንበት እዩ ናብ መርዓ መጽያ። ሕጂ ነቲ ምጽንባል ብዓብዩ እንድዩ፣ ንበዓልቲ ቤተይ ከኣ ሳፕራይዝ ክገብራ መደብ ነይርኒ። ስለዚ እያ ተሰሪሓ። ብኸምኡ እያ እታ ደርፊ ተሰሪሓ። ደጊምና ርሑስ ጋማ ንብለካ። የቐንየለይ። ብውሉዳት እትጽግዉ ይግበረኩም። ኣሜን። ናይ ስነ ጥበባዊ ዕዮታትካ ኢና ክነዕልል። ኣብዚ ቀረባ ግዜ ሓንቲ ብፖስተር ዝተዓወተት ፊልም ነይራ፣ ኮረኔል ትብል። ኣብኣ ገለ ግደ ከም ዘለካ ሰሚዐ እሞ፣ እንታይ እዩ እቲ ግደ ናትካ? ብኸመይ ኣገባብ ኢኸ እቲ ዓወት መጺኡ እስከ ኣዕልለና። ፊልም ኮሎኔል እኮ ብፖስተር እንድያ ተዓዊታ። ኣቢ የማና እዩ ሰሪሕዋ። ዝበዝሕ ስራሕ ናቶም እንድዩ። ኣነ ግን ምስ ኣቢ ብዙሕ ስራሕ ስለ ዘራኽበና ዝነበረ፣ ሓደ መዓልቲ ሲ ገለ ካብ ስራሓትካ ሲ ናብ ውድድር ዘይነቕርቦ ገለ ኢለ። ምክንያቱ ኩሉ ግዜ ሲ እቲ ናይ ኤርትራዊ ሲ ብኩሉ መዳይ ክዕወት እየ ዝደሊ ኣነ። በታ ዘላት ኔትወርክ ሲ፣ እተን ረኺበየን ዘለኹ ኔትወርክ ሲ ንኻልኦት ሰባት ክዓድል ይፈጥር። ኣቢ ኸዓ ሕራይ ኢልኒ፣ ካብተን ዝነበራ ፊልም ንዓ መሪጽናያ። ባዕለይ ከኣ ናብቲ ውድድር ኣሳቲፈሉ። ምስ ተዓወተት ከኣ ንኣቢ ሳፕራይዝ ጌርና እቲ ሰርቲፊኬት ሂብናዮ ማለት እዩ። እታ ደረጃ ናይ ከመይ ዓይነት ዓወት እዩ? ብዙሕ ግዜ ወላ ፊልምታት ካብቲ ዝተዓወተ ፊልምታትካ ክነዕልለሉ ኢና ዳሕራይ። ብዙሓት ሰባት ኣብ ዘይፍለጥ ውድድራት እዩ ተዓዊቱ ይብልዎ ንገሊኡ ፊልምታት፣ ንገሊኡ ድሕር ናይ ደርፊ ቪድዮ ክሊፕ እንተ ደኣ ተወዳዲሩ ኣብ ገለ ደረጃ ተበጺሑ ብዙሕ ኣድናቒ ኣለዎ። ገሊኦም ከኣኒ ብኣሉታዊ ኣረኣእያ ኣብ ዘይፍለጥን ኣብ ብዙሕ ሰብ ዘይሳተፎን ግዲ ዘይገብረሉን እዩ ዝወዳደር ይብሉ እሞ፣ ንስኻ ነቲ ዓወት ኣብ ከመይ ደረጃ ትመዝኖ? እወ፣ እቲ ሓሳብ ምስ መጸ እኳ ኩሉ ግዜ ከምዚ ዓለም ለኻዊ ኮይኑሲ፣ ከምዚ ደሓን ዝኾነ ሬት ዘለዎ ውድድር ክኸውን ኣለዎ ኢለ ምስ ኣመንኩ፣ ኣብ ብዙሓት ናይ ፊልም ውድድር እየ ሰርች ገይረ። መወዳእትኡ ግን እታ ዝረኸብናያ ብጣዕሚ ዓለም ለኻዊ ኮይና፣ ነቲ ዝነበሮ ሬት ትውስኽ፣ ናይ ስራሕ ባይታ እውን ትፈጥር ስለ ዝነበረት፣ ኣብኣ ጌርናያ። ኣቢ ኸኣ በታ ፖስተር ቀዳማይ ኮይኑ ተዓዊቱ። ንብዙሓት ኣዝዮም ብሉጻት ናይ ኣሜሪካ ወይ ናይ ሙሉእ ዓለም ዝወዳደሩ ናይ ፖስተር ዲዛይነራት እዩ ቀዲሙ ቀዳማይ ወጺኡ። እዚ ኸኣ ንኹላትና ዓቢ ዓወት እዩ፣ ነቲ በጺሕናዮ ዘለና ነገርሲ ንቕድሚት ዝደፍእ እዩ ማለት እዩ። እዚኣ ስለ ዝተዓወተት ኢና ንዛረበላ ዘለና እምበር፣ ኣብቲ ውድድር ናይ ብዙሓት ስነ ጥበባውያን ፍርያት ተቕርብ ኢኻ። ንምንታይ ኢኻ ንሰብ ክትሕግዝ ትብገስ? እንታይ ኣሎ? እቲ ምሕጋዝ እኳ ካብ ኣደይ ይመስለኒ ዝብገስ። ኣብ ፋሚሊ ኣደይ ንዘይትፈልጦ ሰብ ኩሉ ግዜ እያ ትሕግዝ። ሕጂ ካብ ንእስነተይ ከምኡ ይርእያ ነይረ። ካብ ትፈልጦ ሰብ ዝያዳ ንዘይትፈልጦ ሰብ እያ ትሕግዝ። ካልኣይ እውን እቲ ዝዓበኹሉ ገዛውቲ ሓድሽ ዓዲ ናይ ምትሕግጋዝ ባህሪ እዩ ዘለዎ። ሕጂ ውጽኢት ናይ ኩሉ ይመስለኒ። እታ ንእሽተይ ረኺበያ ዘለኹ ኣነ ኣብ ዝኾነ ቦታሲ ክሕግዝ ባህ ይብለኒ። ስፔሻሊ ከኣ ኣብዚ ናይ ፊልም ዓውዲ፣ ኩላትናሲ ኤዲተር ይኹን ሰኣላይ፣ ዳይሬክተር ገለሲ ኩላትና ኣብ ሓደ ክብ ዝበለ ዓቢ ዓወት ክንበጽሕ እዩ ድሌተይ። ሕጂ ኩሉ ግዜ ምስ ኩሎም ስነ ጥበባውያን ከምኡ እንዳተራኸብኩሲ እታ ብዓቕመይ ክሕግዛ ዝኽእል እቲ ኔትወርክ ድዩ ወላ ፋይናንስ ድዩ ገለ እስከ ከምዚኣ ንግበር እንዳበልኩስ ንእሽተይሲ ክሕግዝ ዝፍትን እየ። ክሳብ ሎሚ እኳ እዚ ሰሪሐ ክብል ኣይክእልን እየ፣ ግን ኣብ ከምኡ ጻዕሪ ኣለኹ። እዚኣ ሓሳባት ንምንታይ እያ ትድርዓለይ ዘላ ንዓይ? ብዙሓት ስነ ጥበባዊ ካብ ዓዲ ወፂኡ ውፅኢታዊ ዝኾነ ነገር ኣየቕርብን እዩ ትብል ብብዙሓት ሰባት ትመፅእ ኣላ። ኣነ ካብቶም ዝቃወሞ እየ ነቲ ከምኡ ዓይነት ርድኢት። ንፉዕ ሰብ ኣብ ቦታ ይፀልዎን እዩ ዝብል ሓሳብ እዩ ዘለኒ። ነዚኣ ትድርዓለይ ኮይና ትስምዓኒ እዚኣ ትገብራ እሞ፣ ንስኻ ከመይ እዩ ርድኢትካ ኣብ ከምዚ ብናትካ ዓወትን ብናይ ካልኦት ክዕወቱ ምፅዓርካን? ንዓይ እንታይ ኮይኑ ይስምዐኒ መስለካ? ማለት ጸጋ እንድዩ ጥበብ ክህልወካ። ኣብ ደገ ወጺኻ ምስ ካልእ ቋንቋ፣ ምስ ካልእ ባህሊ፣ ምስ ካልኦት ሕብረተሰብ ክሰርሕ ከኣ እቲ ኣዝዩ ዝኸበደ ነገር እዩ። ግን ነቲ ዘለካ ጥበብ ከኣ ቋንቋ ሃልይካ፣ ቋንቋኻ ጌርካ ነቶም ሰባት ዓቕምኻ ከተርኢ ከኣ እቲ ዝኸበደ መሰናኽል እዩ። ግን ንዓና ባይታ ተነጺፍልና ጸኒሑ እዩ። ንኣብነት ከምዚ ቀደምሲ ብሽክለታ ይከታተል ነይረ ኣነ። ሕጂ እቶም ሽዑ ዝነበሩ በዓል ዮናስ ዘካርያስ፣ ሰናይ ጸጋይ፣ ገለ ዝበሃሉ ነዞም ሕጂ ዘለዉ በዓል ቢንያም፣ በዓል መርሃዊ ባይታ ኣንጺፎምሎም እዮም። እሶም ዘንጸፍዎ ባይታ እዩ ሕጂ ነዚኦም ኣብዚ መድረኽ ኣብጺሕዎም ዘሎ። እቶም ሰባት ግን ነቲ ባይታ ኣይረኸብዎን። ንሕና ከኣ እቶም ቀዳሞት ዝነበሩ ሰባት እቲ ባይታ ኣንጺፎምልና ጸኒሖም። ንሕና ከኣ በቲ ስካላ ስካላ ጌርና ሕጂ ኣብዚ በጺሕናዮ ዘለና በጺሕና ኣለና። ንሕና ከኣ ገለ መድረኽ ንገድፈሎም እሞ እቶም ድሕሬና ዝመጹ ከኣ ኣብ ካልእ መድረኽ ክበጽሑ ተስፋ ይገብር። ንዕኡ እዩ መስለኒ እቲ ዓወት ገለ። ኣነ ከኣ ንዕኡ እየ ዝጽዕር መስለኒ። ስለዚ ሲ ብኸባቢ ኣይጽሎን እዩ፣ ብቦታ ኣይጽሎን እዩ ንዓወት ኢኻ ትብለኒ ዘለኻ። እወ፣ ነቲ ዘለካ ጸጋሲ እንተ ደኣ ጻዕሪ ወሲኽካሉ፣ ኦፍ ኮርስ ቻለንጅ ኣለዎ፣ ግን እንተ ደኣ ኣዚኻ ደኺምካ ጽዒርካሉ፣ ኦፍ ኮርስ እቲ ዓወት ከምዚ ተሰሪሕናዮ ዘለና ተዓዊትናሉ ዘለናስ ንእሽተይ ህያው ምስክር እዩ ነቶም ከምኡ ዝሓስቡ ሰባት ማለት እዩ። ምርጫ ትብል ሾርት ሙቪ ኣላትካ ዝተዓወተት። ኣነ እውን ደጋጊመ ርእያ ኣለኹ። ካብቲ ብዙሕ ነገር ደስ ዝበለኒ ምስ ወዳእኻያ ነታ ፊልምሲ ክትሓስብ ትገብረካ ኮይና ተራእያትኒ። ሄሎ ሳሌመይ፣ ንግሆ ምድሪ ደኣ ናበይ ወጺኺ? ገዛ ኣለኹ። ገዛስ የለኽን? ኣብኡ እንድየ ዘለኹ። ኳሕኲሐ እኮ ዝኸፍተኒ ስኢነ። መበገሲ ናይዚኣ ንኽትወዳደር ኢልካ ዲኻ ኣምጺኻያ? ንምንታይ ናብ ፊቸር ፊልም ክትከውን ትኽእል እያ? ከምዚ ኣብዚ ቀረባ ግዜ ንሪኦ ዘለና ከኣኒ ገለ ውስኽ ውስኽ ዳበልካሲ እታ ተኸታታሊት ፊልም እውን ክትከውን ትኽእል ነይራ እያ። ንምንታይ ሾርት ሙቪ ክትገብራ መሪጽካ መጀመርታ? ምርጫ 2018 እየ ጽሒፈያ። ዳርጋ ብዙሕ ግዜ እየ ጽሒፈያ። ክጽሕፋ ከለኹ ግን ካብ መጀመርትኡ ንውድድር ኢለ እየ ጽሒፈያ። እቲ ዘቕረብኩ ሓሳብ ከኣ ንዓ እኽልቲ ኢለ እየ ሓሲበያ። ማለት ናብ ፊቸር ፊልም እውን ክትከይድ ትኽእል እንድያ፣ ብዙሕ ሰብ ከምኡ እዩ ዝብለኒ። ግን ንዓይ እኽልቲ ነይራ፣ ነቲ ክገልጾ ዘለኹ ሓሳብ ማለት እዩ። ንውድድር ኢለ ምስ ጸሓፍኩዋ፣ ቁሩብ እቲ ናይ ትምህርቲ ግዜ ነይርኒ ኣብ ዘለኹዎ ዓዲ፣ ስራሕ እውን ነይሩ፣ ቁሩብ ኣይተኣኻኸለይ ነይሩ። ሕጂ ኣብኡ እውን ክሰርሓ ደልየ ነይረ እየ። ኣይጠዓመን፣ ብኢትዮጵያ እውን ከምኡ ገለ። መወዳእታ ግን ምስ መሳርሕተይ ዲኣር፣ ዳንኤል ኣብርሃም ማለት እዩ፣ ኣብ ኤርትራ ክንሰርሓ ወሲድና። ኩሉ ግዜ እንዳተደዋወልና፣ እቲ ክንሰርሖ ዘለና ነገራት እንዳተለዋወጥና፣ ኣብ ካስቲንግ ድዩ፣ ሎኬሽን ድዩ፣ ኣብ ናይ ኤዲቲንግ ድዩ፣ ኣሰኣላ፣ ነዊሕ ግዜ እያ ወሲዳትልና። ልክዕ ከምቲ ዝሓሰብናዮ ከኣ፣ ጻዕሪ ናይቶም መሳርሕተይን ናተይን ተሓዊስዎ ከኣ፣ እቲ ልክዕ ከም ዘለናያ ኣብቲ ዓወት ኣትያ ማለት እዩ። ንምርጫ ብዙሕ ግዜ ክንባ ደስ ዝብለኒ ንዓይ፣ ሰለስተ ሽልማታት እያ ወሲዳ። እንታይ እንታይ ደረጃ እዩ እቲ ሽልማታትሲ? ኣብ ከምዚ ደረጃ ብከምዚ እያ ወሲዳ፣ ኣብ ከምዚ ደረጃ ከምዚ እያ ተዓዊታ ኢልካ እስከ ኣብርህ ኣብለልና። እወ፣ ምርጫ ኣብ ሰለስተ ናይ ፊልም ፌስቲቫላት እያ ተሸሊማ። እቲ ቀዳማይ ዝተሸለመቶ ኦኖኪዮ ዝበሃል ኣብ ኤውሮጳ እዩ። ቤስት ድራማ ኮይና፣ ብድራማሲ ናይ ሾርት ሙቪ ቀዳመይቲ ኮይና ማለት እዩ። ብድሕሪኡ ኣብ ናይ ግሎባል ፊልም ፌስቲቫል ዝበሃል ሎስ ኣንጀሎስ፣ ኣብኡን ብናይ ሾርት ድራማ ቀዳመይቲ ወፂኣ ማለት እዩ። ብድሕሪኡ መወዳእታ ኣብ ኮች ፊልም ፌስቲቫል ዝበሃል ከኣ እሱ ኣብ ቶሮንቶ ዝዓበየ ናይ ፊልም ፌስቲቫል፣ ኣብኡ እውን ቀዳመይቲ ብናይ ሾርት ድራማ እያ ቀዳመይቲ ወፂኣ። ኣብ ሰለስቲኡ ናይ ሰርቲፊኬት ናይ ጎልደን ኣወር ስታር ኮይና ማለት እዩ። ምስ ፊሊሞን ኪሮስ ከባቢ መሳርሕትና እዩ እቲ ሌላና። ድሒርና ምስ ጽቡቕ ጌርና ምስ ተላለና፣ ኣብቲ ስራሕ ምስ ኣተና እዩ፣ ቅድሚ ምሳይ ምርኻቡስ ሓንቲ ፊልም ከም ደላቶ ከዕለኒ ጀሚሩ፣ ብዛዕባ ነዊሕ ቀጽሪ ማለት እዩ። ጃዳ ከኣ ሽዑ ኣብ ሓፈሻዊ ከነዕልል ጀሚርና። ሕጂ ኣነ ኣብ ፊሊሞን ኪሮስ ኣብቲ ሰዓት ዝረኣኽዎ ብልጫ እንታይ እዩ? ኩሉ ግዜ ኣብ ዝኾነ ይኹን ቦታን ዝኾነ ዓይነት ሲትዌሽን ይሃሉ፣ ሓንቲ ጽብቕቲ ነገር ኣላቶ ንኣሴ። ኣብ ከባቢኡ ዘለዉ ነገራት ብምልኦም ናብ ጥቕሙ ናይ ምውዓል ጽብቕቲ ብልጫ ኣላቶ። ወላ ጉዕዞኡ ኩሉ ተሪእናዮ ሕጂ እውን ንዑ የንጸባርቕ። እታ ዝበለጸት ትበሃል ከኣ ኣብ ህይወት ወዲ ሰብ፣ ዝኾነ ይኹን ነገር ኣጋጣሚታት ናብ ብልጫኻ ከተውዕላ ከለኻ እዩ ናይ ዕውታት መንፈስ። ዳትስ ዋይ ኣነ ከኣ ብኣሴ ኣብዚ ሕጂ ሰዓት ክሪኦ ከለኹ ናይ ዓወት መንፈሳት ዝርእየሉ ማለት እየ። ምክንያቱ እዚ ምሳና ከሎ እተን ዝነበራ ነገራትሲ ናብ ጥቕሙ የውዕለን ነይሩ። ካብዚ ምስ ከደ እውን ኣብ ኤውሮጳ ዘይከምቲ ዝበዝሕ መንእሰይ ክትሪኦ ከለኻ ተማሂሩ ኣብቲ ሞያ ጸቒጡ ስቲል ከኣ ንዕኡ እንዳዕበየ ይኸይድ ኣሎ። ናቱ ጥራሕ ደይኮነስ ኢቭን ንዓይ እውን ኣብኡ ኮይኑሲ ነቲ ኣነ ብዙሕ ደይደፍሮ፣ እዚ ናይ ውድድራት፣ ናይ ገለ ነገራት፣ ናይ ገለ ገለስ ዳርጋ ብሓይሊ እንዳደፍአ እዩ ናብኡ ዝወስደኒ። እዚ ኸኣ እንታይ እቲ ዝብለኩም ዘለኹ፣ እታ ብልጭኡ እሳ እያ። ንዘለዉ ነገራትሲ ናብ ጥቕምኻ ከመይ ጌርካ ተውዕሎም። ምርጫ ትብል ሓጻር ፊልም ኸኣ ናቱ ጽሕፍቲ ሰዲድለይ። ዕላምኡ ንውድድር ምዃኑ፣ እቲ ዝሰርሖ ነገራት እውን ሲ ብኸመይ መገዲ እቲ ስራሕ ናይ ኤርትራስ ናብ ዓበይቲ ደረጃታት ክበጽሕ ይኽእል። ሶ መጀመርያ ብታሕቲ ክትጅምር ኣለካ ድብል ኣተሓሳስባ የእትዩ ንዓይ ኣጀሚሩኒ። ኣብ ምርጫ እውን ዝረኣኽዎ ኣነ ሕጂ ሰሪሐያ፣ እታ ክገብራ ዘለኒ ነገር ገይረ እየ ሰሪሐያ። ልዕለይ ግን ኣሴ ደፊሩ ናብቲ ውድድራት ሰዲዱ ገለመታት ገለስ ኦልሞስት ክሳብ ሰለስተ ዓወታት ገለ ኣነ ዝፈልጠን ማለት እዩ። ንሱ ዝፈልጦ ከዓ ካልእ ነገር ህልዎ፣ ናይ ሰለስተ ዓወታት ረኺባ እታ ሓጻር ፊልም። ሕጂ ሓፈሻዊ ኣሴ እታ ብልጭኡን ኣብኣን እዩ ዝነብር ክሪኦ ከለኹ ኩሉ ነገሩ ማለት እዩ። ኣብ ከባቢኡ ዘለዉ ነገራት ናብ ጥቕሙ እንዳውዓለ በታ ክስጉመላ ዝኽእልን ክጸጠላ ዝኽእልን ሞያ ኸዓ፣ ስፔሻሊ መብዛሕትኡ እቲ ሞያዊ ናህና እንድሕር ርኢናዮ ካብ ሃገር እንድሕር ወፂኡ ኣብ ሞይኡ ትረኽቦ ውሑድ እዩ። ኣሴ ግን ነተን ዝነበራ ሕልምታቱ ኢቭን ኣብዚ እውን ዝዛረበለን ዝነበረ እየ ንዓይ ኮይኑ ዝስማዕኒ፣ ዋላ ንሕልሙ ዝተሰደደ ኮይኑ እዩ ዝስማዕኒ። ኣብዚኣ ኮይኑስ ድዛረበን ዝነበረ ከይደስ ተማሂረስ ገለ ነገር ኣብቲ ናተይ ፕሮፌሽን ክዓቢ እየ እዩ ዝብል ነይሩ። እተን ዝኸደን ዘሎ ጉዕዞታት ከዓ ንሰን እየን። ደጊመ ንኣሴ ኣነ ጉዕዞኻ ኣይተቋርፅ፣ ተስፋ ኣይትቑረፅ፣ ክሳብቲ መጨረሻ ንክትበፅሕ ከዓኒ እዘን ዘለኻየን መስመር ፀዓር ክብሎ ይደሊ ማለት እዩ። ምርጫ ርኢ ንዘበላ ሰብ ሕቡእ መልእኽቲ ዘለዋ ኮይኑ ስማዓኒ። ፖለቲካሊ ብፍላይ ብዙሕ ግዜ ኣብዚ እዋን ዘሎ ንዓና ዝወጣጥጠና በዚ ከምዚ ምስቲ ናተይ ናትካ ዝበሃል ብዙሕ ከምኡ ዘለዋ ነገር ኮይኑ ስማዓኒ። ከምኡ እንዳሓሰብካ ዶ ፅሒፍክያ ትኸውን? ኖ፣ ኖ፣ ንኸምኡስ ኣይሓሰብክዋን። ግን ብዙሕ ክገልፆም ዘለኹ ኣብታ ናይ 8 ደቂቕ ሲ ብዙሕ ክገልፆ ዘለኹ ነገር ነይሩ። ስፔሻሊ ከምዚ ኣብ ባህሪ ናይ ደቂ ሰባት ባህርን ጠባይን ይፈላለ እንድዩ። እቲ ባህሪ ምሳኻ ዝዕደል እዩ። እቲ ጠባይ ከዓ ምስ ግዜ ዝምዕብል ነገር እዩ። ሕጂ ኣብቲ ባህሪ ብዙሕ ግዜ ከምዚ ክንለምዶ ዘለና ነገራት ኣሎ። ኣብዛ ፊልም ሕጂ እንታይ ነይሩ? ሰለስቲኦም ቁኑዓት ኢልና እዮም ዝሓስቡ ነይሮም ነብሶም። እቲ ዘራኽቦም፣ እቲ ሜን ካራክተር፣ ወላ እታ ባዕላ እታ ታምስኡ ዘላ ማለት እዩ። ሕጂ እንታይ ነይሩ? ንሳ ኣነ ቅንዕቲ ኢለ እያ ትሓስብ፣ ንሱ ከዓ ኣነ ቁኑዕ ኢለ እዩ ዝሓስብ ነይሩ። ስለዚ ሰለስቲኦም ቁኑዓት ኢሎም እዮም ዝሓስቡ ነይሩ። ስለዚ ሰለስቲኦም ከዓ ቁኑዓት ኣይነበሩን። ሕጂ እንታይ እቲ ሓሳብ ነይሩ? እቲ ሰብሲ ቁኑዕ ኢሉ እንድሕር ዝሓስብ ኣሎ ናይ ካልኦት ርእይቶ ኣይቀበልን እዩ። ስለዚ ብሕፅር ዝበለ ግን እቲ ኣብ መንጎ ናይታ ጓል ኣንስተይቲ ዘሎ ከምዚ ጓል ኣንስተይቲ ኣብ ባር እንድሕር ደኣ ከይዳ ሲ በቲ ሕብረተሰብ ናትና ሲ ቁሩብ ናብ ነጋቲቭ ነገር እዩ ዝኸይድ። ስለዚ ልክዕ ከምቲ ወዲ ተባዕታይ ከይዱ ክዘናግዖ ዝደሊ እታ ጓል ኣንስተይቲ እውን ክዘናጋዕ ትደሊ እያ። ስለዚ እታ ጓል ኣብ ባር እንተ ደኣ ከይዳ ብዓይኒ ነጋቲቭ ክትጥመት የብላን ዝብሉ ነገራት እውን ንኩሉ ኣማእኪለ እየ ክሰርሖ ደልየ ነይረ። እዚ እዩ ንዓይ ፖለቲካ። ምክንያቱ ኩሉ ሰብ ኣነ ስለ ዝብል እዩ ብዙሕ ነገር ዝበላሸወና ኮይኑ ስለ ዝስማዓኒ ብኸምኡ እየ። እዎ። ቅኑዕ እየ ኢለ ጥራሕ ኣነ ሓስብ እንተኮይነ፣ ንስኻ ቅኑዕ ጥራሕ ኢልካ ትሓስብ እንተኾንካ፣ ብዙሕ ዝጎድኣና ነገር ይመጽእ እዩ ዝብል ፍርያት፣ ዝብል ሓሳባት ስለ ዘለኒ እዩ። ፊልሞን ኪሮስ ኢልና ኣብ ስነ ጥበብ ብዙሕ ኣበርክቶ ዝገበረ፣ ብፍላይ ከዓኒ ኣብ ኣህጉራዊ ውድድራት ተሳቲፉ ዝተዓወተ፣ እዚ ንፊልሞን ኣብ ውሽጡ እንታይ ይፈጥረሉ? እቲ ዓወት ከዓ መጀመርታ ብዙሕ ግዜ ሜዳልያ እንተ ደኣ ተሸሊሙ ጎያያይ ሓደ ኣትለት ብድሕሪኡ ብዙሕ ሰብ ዝሓታ ሰልኸ ክንደይ ተቐቢሉ ትብል ኣላ። ናይ ሰሊ ሽልማት ከለዎ ድዩ ወላ ናይ ኣፍልጦ ሽልማት ጥራሕ እዩ? በዛ ዳሕረወይቲ ሕቶኻ ክምልስ። እቲ ናይ ውድድር ኩሉ ግዜ ከምቲ ካይታጎሪስ ይፈላለዩ። መብዛሕትኡ ግዜ ከምቲ ንስኻ ተቐምጦ መጠን ገንዘብ እዩ። ሕጂ መብዛሕትኡ ሰብ ከምዚ ዕዉት ተኮይኑ ገንዘብ ጥራይ ዝርአ፣ ግን መጠን ንስኻ ትእትዎ ብኡ መጠን ከዓ እቲ ናይ ሽልማት መጠን ይዓቢ ማለት እዩ። መብዛሕትኡ እቲ ንሕና ንወዳደሩ ናይ ሰርቲፊኬት እዩ። እቲ ናትካ መጠን ገንዘብ እንተ ደኣ ክብ ኣቢልካ የእቲኻዮ ድማ እቲ ናይ ሽልማት እውን ብኡ መንፅር ኣለዎ ማለት እዩ። ስለዚ መብዛሕትኡ ንሕና ንወዳደሮ ግን ነቲ ንኣፍልጦ ናይ ሰርቲፊኬት እዩ። ሕጂ ንኣሴ ብምዕዋቱ ኣብ ውሽጡ ዝፈጥረሉ ነገር እንታይ እዩ? ንዓይ እቲ ምውድዳር ኩሉ ግዜ ዓቕምኻ ምፍታሽ እንድዩ ኮይኑ ዝስምዐኒ። ኩሉ ግዜ ክትወዳደር እንከለኻ እቲ በፂሕካዮ ዘለኻ ደረጃ ሲ ኣበይ ምዃኑ ኢኻ ትፈልጥ። ማለት ውፅኢት ናይ ኩሉ ተመክሮኻ፣ ትምህርትኻ ገለሲ ኣበይ በፂሕካ ኣለኻ ነብስኻ መዐቀኒ እዩ ዝኾነካ። ብዓብዩ ከዓ ከምዚ ቀሊል ነገር ኣይኮነን። ምስ ኣገራዊ ሽልማት ተወዳዲርካ ሲ እቲ ደረጃኻ እንድሕር ፈሊጥካ ሲ ናትካ ደረጃ ንቕሓት እውን ፈሊጥካ ኣለኻ እሞ ብኡ መንፅር ከዓ ፅቡቕ ስራሕ ንክሰርሕ ሲ ኣዝዩ የተባብዐካ ማለት እዩ። ብዓብዩ ከዓ ናይ ስራሕ ባይታ ይፈጥረልካ። ስለዚ ትዕቢት ዘሕድር ኣይኮነን፣ ብቕዓት ዝመዝን እዩ። ሓንሳብ ፊልሞን ክብለካ፣ ሓንሳብ ኣሴ ክብለካ፣ ነዞም ተዓዘብቲ ምድንጋር ፈጢርናሎም ከይንህሉ፣ እዛ ኣሴ ትብል ቅፅል ሽም ብምንታይ እያ መፅያ? መበገሲ እስከ ኣለና። እዛ ኣሴ ከባቢ 8 ወይ 9 ዓመት ከለኹ ኣብ ገዛውትና ኣብ እንዳ ኮርያ እየ ነይረ ሽዑ፣ ቅድሚ ናብ ሓድሽ ዓዲ ምኻደይ ማለት እዩ። ሓደ መትከል ዝበሃል ነይሩ፣ ምስ ሓዉ ፊልሞን ዝበሃል ኣብ እንዳ ኮርያ እንዳፃወትና ከምዚ ምሽ ኣሎ። ሽዑ ፊልምታት ንርኢ ነርና፣ ሂንዲ ገለ ንኣሽቱ ከለና። ሕጂ ካብኡ ይመስለኒ ኣሳሲኖ ኢሉ እዩ ኣውፂዋ። ካብኡ እንዳተቆርፀት ምስ ግዜ እንዳተቆርፀት ገለ መለሲ ናብ ኣሴ ፀረያ። ግን ኣይፀላን እየ፣ ይፈትዋ እየ። መቀባጠሪ ኮይና። መቀባጠሪ ኮይና። ካብዛ ዘዕለልካኒ ሲ እንታይ ይሓስብ ኣለኹ? ካብ እንዳ ኮርያስ ንሓድሽ ዓዲ ኢኻ ኸድካ። እቲ ደረጃ ከዓኒ ኣብቲ ማሕበራዊ ነገር ዘይብሉ እዩ እንዳ ኮርያ። ሓድሽ ዓዲ ከኣ ማሕበራዊ ህይወት ዘለዎ እዩ። ከመይ ተዋጺእኻዮ? ኣብ ስነ ጥበብካ ሓጊዝካ ዶ ኸውን? እወ፣ ኣብ በበይኖም ጫፋት ዘለዉ ናይ ምንባር ፍልያት ኢኻ ትርእይዎ። ኣብቲ ዝበዝሕ ግዜ በይንኻ ኢኻ ክትጻወት ተኾንካ ብፕሮግራም ኢኻ ትኸይድ ገለ። ሓድሽ ዓዲ ግን ከምዚ ኩሉ ሰብ ዝፈልጦ ማሕበራዊ ህይወት ዘለዎ፣ ምትሕግጋዝ ዘለዎ፣ ኩሉ ግዜ ምስ ጎረባብትኻ ትረአ፣ ኩሉ ነገር ኢኻ ትፋለጥ ነው። ይመስለኒ ሰብ ከኣ ውጽኢት ኣተዓባቢኡ እንድዩ። እቲ ዝበዝሕ ግዜ ኣነ ካብቲ ክፍለጠኒ ዝጀመረ ከኣ ኣብ ሓድሽ ዓዲ ዓብየ። ስለዚ ምናልባት ተራ ነይርዎ እዩ ንዓይ ኣርቲስት ክኸውን ሓድሽ ዓዲ። ኣብቲ ከባቢ ብዙሓት ስነ ጥበባውያን ነይሮም እዮም። ብዓብዩ እውን እቲ ናይ ኣነባብራ ናይቲ ከባቢ ሲ ሓጊዝኒ እዩ ክኸውን መስለኒ ንኣርቲስት ክኸውን ንዓይ። ብዙሓት ስነ ጥበባውያን ሓቅኻ ኢኻ ኣብ እቲ ማእኸላይ ሰፈር ዝበሃል እዩ ዝርከቡ እሞ ናትካ ተውህቦ ምዃኑ ግን ብምንታይ ትፈልጦ? ንኣብነት ኩሎም ደቂ ገዛውትኻ ኩዕሶ ይፃወቱ ተኾይኖም ናይ ኩዕሶ ምፅዋት ዕድል ትረክብ እሞ ተፃዋታይ ኩዕሶ ክትከውን ትኽእል ኢኻ። ዕዉት ከይትኸውን ክትከውን ከዓ ኣብቲ ብቕዓት ይረአ። ኣብ ኣርት ኸ ከምኡ ኣለዎ ድዩ? ወይስ ደቂ ገዛውትኻ ስለ ዝፀለውኻ ትኣቱ እሞ ሽዑ ብፅልዋ ጥራሕ ክትዕወት ትኽእል ዲኻ ተውህቦ ተዘይሃልዩ? ማለት ሕጂ ብገዛውትና ከምዚ ከም ዝበልኩኻ ብዙሓት ስነ ጥበባውያን እዮም ዘለዉ፣ ግን እሶም ስነ ጥበባውያን ስለ ዝኾኑ ንስኻ ስነ ጥበባዊ ክትከውን ትኽእል ኢኻ ዝብል ግምት የብለይን። ግን ክህልወካ ኣለዎ እቲ ናይ ጸጋ ንበሎ ንሓንቲ ናይ ጥበብ ኣብ ውሽጥኻ ክህልወካ ኣለዎ። እሱ ጥራይ እውን እኹል ኣይኮነን። ተመክሮ ክድልበሉ፣ ትምህርቲ ክድልበሉ ከዓ ዝያዳ ይብለካ። ውፅኢት ናይ ሰለስተ ተደሚሩ ከዓ ኣብቲ ስራሕካ ዕዉት ክትከውን ትኽእል ማለት እዩ። ስለዚ ኣብ ገዛውትና ከም ዝበልኩኻ ኩዕሶ ንፃወት ኢና ኩሉ ግዜ፣ ገለ ግን ዝያዳ ግጥሚ ምፅሓፍ እዩ ዝያዳ ደስ ዝብለኒ። ናብቲ ኣብ ፊልም ዝነበርኩሉ ግዜ መብዛሕትኡ ግዜ ግጥሚ እየ ዝፅሕፍ ነይረ ኣነ። ደሓር ግን ከምዚ ምስ ግዜ ናብ ስክሪፕት እናማዕበልኩ እናማዕበልኩ ገለ ናብ ፊልም እየ ቀይረ ማለት እዩ። መጀመርታ ግን ብግጥሚ እየ ጀሚረ። ቀዳመይቲ ስራሕካ እንታይ ትኸውን? ትዝክራ ዶ? ብግጥሚ እኳ ብዙሕ እንደ ይፅሕፍ ነይረ። ኣጋጣሚ ግን ኣብ ህዝቢ ዘቕረብካያ ድዩ ወይ ኣብ ቤት ትምህርቲ ወይ ኣብ ገዛውትኻ? ኖ ኖ፣ ኣብ ቤት ትምህርቲ ገለ እኳ ደይኮነ ግን ንበይነይ ይፅሕፍ ነይረ ግጥሚ። ድሓር ግን ከምዚ ሳዋ ምስ ከድኩ ግዜ ረኺበ ንክፅሕፍ ማለት እዩ። ኣብ ሳዋ ምስ ከድኩ ሽዑ እቲ ናይ ፊልም ነገር ብዙሕ ፅሒፈ ማለት እዩ። ድሓር ብቀዳመይቲ ፊልም ኪኖ ተሓፁር እየ ጀሚረ። እሰያን መጀመርታ ናብ ህዝቢ ኣቕሪበ እየ። ኪኖ ተሓፁር ከም ጋሻ ኢኻ ዘለኻ ናብቲ ስነ ጥበብ። እሞ ከዓ እቶም ኣብኡ ምሳኻ ዝዋስኡ ኣብታ ፊልም ዝተዋስኡ ዝተሳተፉ ብሓፈሻ ኩሎም ፍሉጣት ሰባት እዮም። ከመይ ተቐቢሎምኻ? ምኽንያቱ ካብኦም ብዕድመ ንእሽ ትብል፣ ካብ ብሞያ ንእሽ ትብል ኢኻ፣ ተመክሮ እውን ብኩሉ ነገር ሲ ካብኦም ትሕት ዝበልካ ኢኻ። ናይ ምንዓቕ መንፈስ ኣየርኣዩኻን ዶ? ወይሲ ፅቡቕ ባጀት ኣምፂኻ ኢኻ ስቕ ኢሎም ከም ዝሰርሑ ጌርካዮም? ከመይ ነይራ እታ መጀመርታ ዝተቐበሉኻ? ኩሉ ግዜ ኣብ መጀመርታኻ ብዙሕ ብድሆታት እዩ ዘለካ። ማለት ከም ጀማር ጥራይ ዘይኮነ እውን ፀቕጢ ኣለካ ንስኻ። ብዓይኒ ፋይናንስ ኣሎ፣ ብዓብኡ ምስቶም ዓበይቲ ኣርቲስት ኣብ ሓደ መድረኽ ክትሰርሕ ከቢድ እዩ። ፅቡቕ ነገሩ ሽዑ ግዜ ብዙሓት ኣዕሩኽ ኣጥርየ ነይረ። ብዙሓት ስነ ጥበባውያን ከዓ ሓጊዞም። በዚ ኣጋጣሚ ክመስግኖም ዘሊ ናሆም ኣብርሃም፣ ብርሃነ ገብረትንሳኤ ገለ ኣብ ጎነይ ኮይኖም ነቲ ዝነበረ ሲትዌሽን ብጣዕሚ እዮም ሓጊዞምኒ። እቶም ዝነበሩ ስነ ጥበባውያን ከዓ ነቲ ስክሪፕት ምስ ረኣይዎ ኣይፀልእዎን። ምስ ኣንበብዎ ገለ ድሓር በቃ ንዓይ ከዓ ፅቡቕ ዕድል ኮይኑ ምስ ፈተውዎ ሲ ኣነ ከዓ ዝያዳ ተተባቢዐ ንክሰርሕ ብኸምኡ ከዓ ሰሪሕናዮ ማለት እዩ። ሕራይ ሽመይ ኣርቲስት ብርሃነ ገብረትንሳኤ ይበሃል። ምናልባት ሎማዓንቲ ብዛዕባ ፊሊሞን ኪሮስ ኣስየ ክዛረብ። ፊሊሞን ኣብ 2010 ወይ 2011 እዩ ዝኸውን። ሽዑ ሌላና ኪኖ ተሓፀሩ ትብል ሓንቲ ፅሕፍቲ ሒዙ መፂኡ። ንዓ ዳይረክት ክገብረሉ ተዘራሪብና ማለት እዩ። መጀመርቱ ኣብ ኣርት ስራሕ እዩ ነይሩ ሽዑ፣ ወላ ምስ ኣርቲስት ምልላይ ከም ስራሕ ንዑ ንመጀመርቱ ግዜ እዩ። ሽዑ ከዓ ንብፅዑቕ ስራሕ ነይረ፣ ግን እታ ፅሕፍቲ ምስ ረኣኽዋ ከም መጀመርታ ፀሓፋይ ይመስልኒ፣ ፅቡቕ ፅሑፍ፣ ፅቡቕ ስቶሪ ሒዙ መፂኡ። ስለዚ ክሰርሓ ከም ዘለኒ ወሲነ። ኣብ 2011 ከዓ ሽዑ ዘለዉ ተዋሰእቲ ኣብቲ ግዜ እቲ ዝነበሩ ህቡባት ተዋሰእቲ ገይረ ነታ ኪኖ ተሓፀሩ ከም ትስራሕ ኮይና፣ ፅብቕቲ ፊልም ኮይና ከዓ ኣብ መዛዘሚ በፂሓ። ንፊልሞን ከም ሰብ ክሪኦ ከለኹ ውፉይ፣ ኣብ ኣርት ብዙሕ ተገዳስነት ዝነበሮ፣ ብዙሕ ክሰርሕ ዝደሊ፣ ብዙሕ ፖቴንሻል ዘለዎ ስነ ጥበባዊ እዩ። ብሕጂ ብዙሕ ስራሕ ክሰርሕ እውን ተስፋ ገብር። ስለዚ ምስ ፊሊሞን ብከምዚ ሌላና ማለት እዩ። ብከምዚ ክገልፆ ይኽእል ንፊሊሞን። ምስ ፊሊሞን ኣጋጣሚ ኣብ ስደት ኮይና ተፈላለዩና፣ ብሓንሳብ ኣብ ስራሕ እኳ ተዘየለና፣ ብዝተፈላለየ ኣጋጣሚታት ኣብ ሶሻል ሜድያ ብቴሌፎን ኣብ ዝረኽበሉ እውን ዓቕሙ ከም ዘዕበዮ፣ ብስልጠናታት ዝተፈላለየ ስልጠናታት ከም ዝወሰደ ነጊርኒ። ወይ ብስራሕ እውን ርእዮ ብዙሕ ዕዉታት ስራሕቲ ኣብ ዝተፈላለየ ኣዋርድ የሉ። እዚ ከዓ ናይቲ ኣቐዲሙ ዝነበሮ፣ ከምቲ ገሊፀዮ ዝነበርኩ፣ ኣቐዲሙ ብዙሕ ፖቴንሻል ወይ ብዙሕ ዓቕሚ ከም ዘለዎ ዘርእየካ ዝነበረ እዩ። ሕጂ ከዓ ካብቲ ፀሓፋይ ምዃን ጥራሕ ናብ ካሜራ ኣማዕቢልዎ፣ ብዛዕባ ካሜራ ተማሂሩ፣ ኣብ ብዙሕ ወይ ብዛዕባ ናይቲ ዝሰኣለን ወይ ከዓ ዳይሬክት ዝገበረን ብካሜራ ይኹን ብስራሕ ይኹን ስራሕቱ ዕዉታት ኮይነን ንርእየና ኣለኹ። ካብዚ ንላዕሊ እውን ኣብ ዝተፈላለየ ኣዋርድ፣ ካብቲ ዝዓበየ ኣዋርድ ማለት እዩ፣ ዕዉት ኮይኑ ክወፅእ በዓል ሙሉእ ተስፋ እየ ማለት እዩ። ኪኖ እቲ ሓፁር ኣብ LYE TV እያ ዘላ። በዚ ኣጋጣሚ ተዓዘብቲ ናይ ቅድሚ 6 ዓመት፣ 7 ዓመት ድኾን? 6 ዓመት። ናይ ከምኡ ፍርያት ሪኦም፣ ብናይ ሽዑ ኣተሓሳስባኻ፣ ብናይ ሽዑ ዕድመኻ፣ ብናይ ሽዑ ብቕዓትካ እንዳመዛዘኑ ክርእይዋ ክንዕድሞም ኢና። ስምዓኒ ንዓኻ እንዴ። ሳብ መኣስ ኢኻ እንዳመኽነኻ ክትነብር? ከመኽን ኢለ እኳ ኣይኮንኩን፣ ክተርፍ ስለ ዘይክእል እዩ። ስምዓኒ፣ ተብጽሓላ ዲኻ ኣይተብጽሓላን? ሓጻር መልሲ ሃበኒ። ኣታ ኣቦ ኣይተንጸርጽር እባ። ጽባሕ ኣብ ቆጸራና ትፈትዎ ሕብሪ ክዳን ጌርኪ ምጽ። ኣነ እውን ዝፈትዎ ሕብሪ ክዳን ጌረ ክመጽእ ደልየ። እቸም ራህዋ መሓዛይ በረኸትን ኢየሩሳሌምን ተተራኺቦም እንታይ ከም ዝገብሩ ግድን ክትፈልጢ ኣለኪ። ብጣዕሚ ስለ ዝፈትዎም እኮ እየ። ጽቡቕ ተሕሊፎሞ ጽቡቕ። ናይ ነገር ፍቑራት እንድሕር ተኻርዮም ድማ ብኣግኡ ንዓርኩ ምሕታት ኣይትጽልእዮ። ኦ፣ ባእሲ ተምጽና። ምስ በረኸት ዝኾነ ተኣምር ዘባእስ ተመጽእ እውን ኣይንባእስን ኢና። ንስኻ ኸኣ ሕጂ ክትሪኦ ከለኻ፣ ብፍልጠት ወሲኽካ ኣለኻ፣ ፍልጠት ትምህርቲ ደሊብካ ኣለኻ፣ ብዙሕ ነገራት ርኢኻ ኣለኻ። ተመሊስካ ክትሪኣ ከለኻ፣ እንታይ ይስምዓካ? እዋይ፣ ሓቂ ሓይሽ ከምዚ ኣብዚ ሕጂ እዋን ኮንካ ክትሪኦ ምስ በጺሕካዮ ዘለኻ ደረጃ ናይ ቴክኖሎጂ ድዩ ናይቲ ኩሉ ብቕዓት ገለመለ ብዙሕ ጎደሎ ይረኣየካ እዩ። ጽቡቕ ነገሩ ግን ኣብቲ ሽዑ ሰዓት ኮንካ ከተስተማቕሮ ይሓይሽ። ምኽንያቱ ኣብዚ ሕጂ እዋን ኮንካ ንዑ እንድሕር ተመሊስካዮ ብዙሕ ጉድለት ኢኻ ክትረክብ። ግን ነቲ ዝነበረ ሽዑ ሲትዌሽን ኣብታ ዝነበረታ ሰዓት ኮንካ ምርኣይ ይሓይሽ ኢለ ክሓልፎ ደለ። ምኽንያቱ ብዙሕ ነገር እናደለብካ፣ እናተምሃርካ፣ እናተመኮርካ ስለ ትመጽእ ኣብ ውሽጢ 6 ዓመት ኣዝዩ ብዙሕ ለውጢ ኢና ጌርና። ብትምህርቲ ድዩ፣ ብተመኩሮ ድዩ፣ ብቴክኖሎጂ በጺሕናዮ ዘለና ደረጃ። ስለዚ ንዓይ ጽቡቕ መጀመሪ ስለ ዝነበረሲ በታ ዝነበረታ ግዜ ብኣ እየ ደስተማቕራ። ንሳ ተስፋ ሂባትካ ዶ? እወ፣ ብጣዕሚ። ተስፋ ተሂባትካ፣ ብድሕሪኡ ግን ፊልም ይሰራሕከን። ናብ ካልእ ኢኻ ሽፍት ጌርካ። እንታይ ነይሩ እቲ ምኽንያት? ኪኖ እቲ ሓጹር ምስ ወዳእና ኣብቲ ሽዑ ግዜ ናይ ቪድዮ ክሊፕ ምስራሕ ነይሩ። ዩቲዩብ ዝበሃል ምስ መጸ ሙሉእ ሙሉእ ናብኡ ኢና ሽፍት ጌርና። ሕጂ ኣብቲ ቪድዮ ክሊፕ ከኣ ብዙሕ ግዜ ንበልዕ ነይርና። ሕጂ ብዙሕ ቪድዮ ክሊፕ እየ ሰሪሐ። ናብኡ ሽፍት ጌርና ግን ክሰርሕ ተኾይነ ከኣ ከምዚ ካብታ ቀዳመይቲ ሲ ብልጽ ዝበለ ክሰርሕ ይደሊ ነይረ። ኣጋጣሚ ኣብቲ ናይ ቪድዮ ክሊፕ ኣብ ዝነበርናሉ ግዜ ብዙሕ ስራሕቲ ምስ ሰራሕና ድማ እቲ ናይ ስደት ግዜ ምስ መጸ ድማ ካልኣይቲ ፊልም ከይደገምኩ እየ ናብ ስደት ወፂአ ማለት እዩ። ኣብተን ቪድዮ ክሊፕ ድሮ ከም ደራሲ ኢኻ ተላሊኻዮ ንስነ ጥበብ። ደራሲ ኮንካ፣ ፕሮዳክሽን ማናጀር ኮንካ፣ ዳይሬክተር ናይ ቪድዮ ክሊፕ ኮንካ፣ ሕጂ ኸኣ ኣብ ስእሊ፣ ኣብቲ ስክሪን ፕለይ ምጽሓፍ እውን ንርእየካ ኣለና። ናትካ ካብዘን ኩለን ኣየነይቲ እያ ትብል? ኣነ ነፍሰይ ከም ደራሲ እንድየ ዝያዳ ዝፈትዋ። ንፉዕ ደራሲ ከኣ ንፉዕ ዳይሬክተር ክኸውን ኣለዎ ዝብል እምንቶ ኣለኒ። መብዛሕትኡ ግዜ ጽሑፋትካ ባዕልኻ ክትኣልዮም ከለኻ ዝያዳ ስምዒት ይፈጥሩ እዮም። ኣብ ዓለም እኳ ይብለካ ግን መብዛሕትኡ ኣባና ኸ ከም ልምዲ ክልቲኦም ኣጠማሚርካዮም ትኸይድ ኢኻ። ስለዚ ኣነ እንታይ ይብል ነይረ፣ ቁሩብ ትምህርቲ እንተ ደኣ ወሲኸ መብዛሕትኡ ግዜ ከም ዳይሬክተር ኮይነ ናተይ ፅሑፋት ክኣልዮም እየ ዝያዳ ባህታ ዝፈጥረለይ ነይሩ። ከምኡ ኸ ኮይኑ ማለት እዩ። ሲነማቶግራፊ ግን ከምዚ ንፉዕ ዳይሬክተር ክትከውን እንተኾንካሲ ንፉዕ ሰኣላይ ክትከውን ኣለካ። ማለት ኣብ ስእሊ ሲ ፅቡቅ ኣፍልጦ ክህልወካ ኣለዎ፣ ኣብ ኤዲቲንግ ፅቡቅ ኣፍልጦ ክህልወካ ኣለዎ። ስለዚ እቶም ስራሕ ተጠማሚሮም ስለ ዝኸዱ ነቶም ንዓኻ ነቲ ስራሕ ዝሕግዙኻ ገለ ባእታታት ከዓ ክትፈልጦም ነይርዎ። እዚ ኣብ ደገ ምስ ከድኩ ከዓ ናይ መጀመርታ ናይ ሲነማቶግራፊ ትምህርቲ ስለ ዝረኸብኩ ብኡ ተደሪዐ ሕጂ ከም ሞያ ዝሰርሕ ኣለኹ። ንዓይ ግን ኣብቲ ዳይሬክቲንግ ዓብዪ ኣስተዋፅኦ እዩ ዘለዎ ንፉዕ ዳይሬክተር ንክኸውን። ስለዚ ብኸምኡ እየ መስለኒ ከምዚ ኣጠማሚረ እዮም ዝኸይድ ዘለኹ። ኣብ ብዙሓት ቪድዮ ክሊፓት እውን ፕሮዳክሽን ማናጀር ኮንካ ሰሪሕካ ኢኻ። እዋ። ፕሮዳክሽን ማናጀር ክትከውን ከለኻ ኣብቲ ናይ ቁጠባ ናይ ቦታ ምምራፅ ገለ እዩ እቲ ናትካ ግደ። ዳይሬክት ካ ትገብር ኢኻ። ሽዑ ምስቲ ዳይሬክተር ሓሳባት ትህቦ ዶ ወይ ክስራሕ ከሎ ገለ ዝጎደለ ዝመስል ነገር እንተሪኢኻ ሓሳባትካ ተፍስሰሎም ዶ ወይሲ ኦይ ናተይ ግደ ፕሮዳክሽን ማናጀር ጥራሕ እያ ኢልካ ስቕ ትብል? ፅቡቅ ነገሩ ከምዚ ከም ቲም ኮይና ኢና ንሰርሕ ነርና ምስ ዳንኤል ኣብርሃም፣ ተስፋኣለም ገብረ ማርያም፣ ዮናን ገለ ከም ቲም ኮይና ኢና ንሰርሕ ነርና። ሕጂ ፅቡቅ ነገር ኩላትና ኣብቲ ስነ ጥበብ ስለ ዝነበርና ሓንቲ ስራሕ እንተ ደኣ መፅያ ኩሉ ግዜ ኢንሚን ተባሂልና ኢና ንሰርሓ። ስለዚ ኩሉ ግዜ ምስ ዳኒ ካብቲ ፕሮዳክሽን ወፃኢ ሲ ኣብቲ ዳይሬክቲንግ ድዩ ሎኬሽን ድዩ ብዙሕ ነዊሕ ኢልና ገለ መለ ኢና ንሰርሕ። ስለዚ ዝያዳ ነቲ ስራሕ ነቲ ከምቲ ከም ሓደ ፕሮፌሽን ክህልዎ ስለ ዘለዎ ደኣ ኢና እምበር ተጠማሚርና ስለ ንሰርሕ ነበርና ሲ ብዙሕ ፍልይ ዝበለ ስራሕ ሳ ኣይነበረን። እንተስ ንተሓጋገዝ ነርና ኢና። ኣብኡ ሲ ወተን ናይ ኣሕዋት እዩ ማለት እዩ። ናይ ኣሕዋት እዩ። ስራሕ ምስ ወዳእኹም ብዙሕ ኣብ ስነ ጥበብ ዘሎ ሰብ ክትሓማመ ትሰምዖ ኢኻ። ንስኻ ኣብዚ ወላ ዘይዝረብ ኣብ ውሽጥኻ ደስ ዘይብለካ ነገር እንተዝህሉ ነይሩ ምስቶም መሳርሕትኻ ነዛ ምርጫስ ምስቲ ምሳኻ ዝሰርሕ ዝነበረ DR ስዊት ገለ ኣይምሰራሕካ ኢለ ሓስብ። እዚ ናትካ ኣውንታዊ ኣረኣእያ ድዩ ወይሲ ናይቶም መሳርሕትኻ ኣውንታዊ ኣረኣእያ እዩ ወይ ናይ ኩላትና እዩ ትብል? ከመይ ትገልጾ ናይ ኣርት ህይወትካ ምስቶም ስነ ጥበባውያንካ? ጎኒ ጎኒ ናይቲ ስራሕ ሲ እቲ ባህሪ ከዓ ኣገዳሲ እንድዩ። ሕጂ ከምዚ ኩሉ ግዜ ኣብ ስራሕ ክትዕወት ተኾንካ ሲ መሳርሕቲ ክትመርፅ ኣለካ። ሕጂ እቶም ምሳይ ዝነበሩ መሳርሕተይ ስቲል ስጋብ ሕጂ ብሓደ ንሰርሕ ኣለና። ኩሉ ግዜ ፅቡቅ ኣጠማምታ እዩ ነይሩና። ካብ ሕሜታ ወፃእ ገለ ዘይኮነሲ ብፅቡቅ ኢና ንረዳዳእ። ስለዚ ይመስለኒ ሓበራዊ ርድኢት ስለ ዘለና ይመስለኒ። ክሳብ ሕጂ ትቕፅሉ ዘለኹም። ስለ ሕጂ ንቕፅል። እዋ። ካብ ሃገር ምስ ወፃኻ ክትወፅእ ከለኻ ንሞያይ ከዕብዮ ኢልካ ዶ ትሓስብ ነርካ ወይሲ ህይወት ብካልእ መገዲ ክሪኣ ኢልካ? ቀንዲ ዕላማ ደኣ ማለት ሲ ህይወት ክትልውጥ ትደሊ እንዲኻ። ግን ብዓንዲ ርእሱ ጀሚርናያ ዝነበርና ሞያ ስለ ዝነበረኒ ሲ ኣብቲ ዓዲ ምስ ኣተኹ ብቐጥታ ናብቲ ሞያይ ንምዕባይ ኣትየ። እቲ ናይ ትምህርቲ ዕድል ክረክብ፣ ናይ ስራሕ ዕድል ክፈጥር ሲ ኦልሬዲ ተኺለ በቲ ሞያይ ዝነበረኒ እየ ቀፂለ። ከም ደራሳይ ብዙሕ ተመክሮ እዩ ዘለካ። ንስደት ክትወፅእ ከለኻ ብዙሕ መስገደል እዩ ዘሎ። ብፍላይ ከዓኒ ንኤውሮጳ ክትበፅሕ ዘሎ መስገደል። ነዚ ንስኻ ብንእሽተይ ነገር ከመይ ትዝክሮ እሞ ዕልለኒ? ንምንታይ ብዛዕባኡ ዘይሰራሕካ ከዓ ሽዑ ምስኣ ውስኽ ኣቢልካ ተዕልለኒ? ሓቂ ሓይሽ እቲ ኣነ ዝመፀኽሉ መንገዲ ኣዝዩ ከቢድን ፈታንን እዩ ነይሩ። ማዕረ ንህይወትካ ዝፍትን ኣብቲ ከባቢ ከዓ ብዙሓት ሰባት ምሳና ነይሮም። ገለ ብህይወት ዘለዉ ኣለዉ፣ ገለ ከዓ ብህይወት ዘየለዉ ኣለዉ። ኣብቲ ሽዑ ግዜ ኣብ ዝነበርኩሉ ግዜ ንምንታይ በዚ መንገዲ እዚ መፅእ ኢለሲ ብዙሕ ግዜ ተጣዒሰ እየ ኣነ። ምስ ኣተኻ ኦፍ ኮርስ እቲ ነገር ይልወጥ እዩ ሲትዌሽን። ግን ከምዚ ኣዝዩ ከቢድ ዝኾነ ናይ ህይወት ፈተና እዩ ገጢምና። ኣጋጣሚ ከዓ እግዚኣብሔር ይመስገን ሰላም ኣቲና ማለት እዩ። ግን ከምዚ እቲ ሲትዌሽን ኣይርስዖን እየ። ኣብዚ ቀረባ ግዜ ምስ ሓንቲ ናይ ኣብ ኔዘርላንድ ዘላ ካምፓኒ ስክሪፕት ኣቕሪበ ኣለኹ። ከም ፅሑፍ ኣቕሪበ ኣለኹ ማለት እዩ። ናይ ባጀት ጉዳይ ንሓትት ኣለና። ተስፋ ይገብር ከ ኣብዚ ቀረባ ግዜ ብኣ ክጅምር ምስ ተመለስኩ ማለት እዩ። እንታይ እቲ ፕሎት ናይቲ? እቲ ፕሎት በቃ ከምዚ እቲ ዝነበርናዮ ህይወት እዩ። ናይ ብሓቂ እቲ ሰባት ብልክዕ ዝርእይዎ ዝዛረብሉ ገለ ዘይኮነሲ፣ ብሓቂ እቲ ዝነበርናዮ፣ ዘስተማቐርናዮ፣ ንህይወትና ፈቲኑ ዝኸደ ነገራት እየ ክገልጾ ዝደሊ። ሓፈሻዊ ከምዚ ቅልል ዝበለ ነገር ኣይኮነ፣ ዘን ዘን ኢልካ ትገልጾ፣ ግን ልክዕ ካብ ኢትዮጵያ ክሳብ ሊብያ ሰጊርና ባሕሪ ናብ ጥልያን ንኣቱ፣ ኣዝዩ ከቢድ ፈተና እዩ ዘለዎ። ምናልባት ኩሉ ሓደ ኣይኮነን እቲ መንገዲ፣ ኣዝዩ ጥዑም መንገዲ ዝኸዱ ሰባት ኣለዉ። ገለ ናይ ኣጋጣሚ ኮይኑ ግን ኣነ ሕማቕ መንገዲ እዩ በጺሕኒ። ክሳብ ሰለስተ ግዜ ኣርባዕተ ግዜ ናይ ሞት ፈተነ ገጢምና ነይሩ። ብህይወት ዘለዉ ሰባት እውን ኣለዉ። ስለዚ ነዚ ኩሉ ነገር ኣጣሚራ ነቲ ናይ ሰሃራን ሊብያን ናይ ባሕሪ እውን ትገልጽ ጽሕፍቲ ኣቕሪበ ኣለኹ። ተስፋ ገብር ኣብዚ ቀረባ ግዜ ክሰርሓ ማለት እዩ። እንታይ መልእኽቲ ስለ ዘለዋ ክቕበሎን ኢልካ ትሓስብ? መብዛሕትኡ ግዜ ንሶም እውን እቲ ህይወት ይፈልጥዎ ኢለ ኣይሓስብን እንዴ። ማለት እቲ ጫፍ ጫፉ ዝርእይዎ ሰባት ክመፁ ከም ዘለዉ ደኣ እምበር፣ እንታይ ዓይነት ሽግራት የጋጥመና፣ ነየናይ ሽግር በዲህና ናብዚ ነገር እዚ ንመፅእ ኣለና ሲ ብዙሕ ዝርድኦም ኮይኑ ኣይሰማዕንን እዩ። ምክንያቱ በቲ ንሶም ዝቡና ሓበሬታ ማለት እዩ። ስለዚ ሓደ ነቲ ኩሉ ኤርትራዊ ክፈልጦ ዘለዎ ታሪክ ኮይኑ ክስነድ ዝያዳ ደስ ይብለኒ። ምክንያቱ መብዛሕትኦም ሰባት ከምዚ ብዕላል እዮም ዝሰምዕዎ። ኩሉ ሰብ ሓደ ዓይነት መገዲ ስለ ዘይብሉ ሓደ ዓይነት ስእሊ ኣይበካን እዩ። ስለዚ ማጆሪቲ እንድሕር ክንዛረብ ኮይና ግን ዝበዝሕ ሰብ ዘጓንፎ ሓደ ዓይነት ሽግራት እዩ። ስለዚ ነዚ ኩሉ ሽግራት ጠቕሊላ ጽሙቕ ኣቢለስ ኣብ ሓደ ዛንታ ኣቕሪበሲ ሓደ ዓይነት ስእሊ ነቲ ህዝቢ ከመሓላልፈሉ ከም ታሪክ ከዓ ክስነድ ደስ ዝብለኒ። ንኻልእ ኸ ንመንእሰይ ከ ኣይትኺድ ወይ ኪድ ዝብል መልእኽትታት ክህልዋ ድዩ? ይመስለኒ እወ። ማለት ከምዚ ዝበዝሑ ሰባት ምስ ኣተኻ ዲኻ እዚ ነገር እዚ ትነግረና፣ ንምንታይ ገለ ይብሉኻ እንድዮም። ገለገለ እዋን ምስ ኣዕለልካዮም ግን ብጣዕሚ እዮም ዝስንብዱ። ሕጂ ብዝተኻእለ መጠን ብኡ ክመጽእ ሰብ ኣነ ኣይተባብዕን እየ። ምክንያቱ ኣነ ፈቲነ እየ። ናብኡ ንክንበጽሕ ከዓ ብዙሓት ሰባት እውን ከም ብህይወት ዘየለዉ ስለ ዘለዉ ሲ ቀሊል መንገዲ ከም ዘይኮነ ሲ ነቲ ሰብ እውን ክነግሮ እየ። እቲ ውሳነ ንዕኡ እዩ ዝምልከት። ዝመጽእ ሰብ ግን ብዝተኻእለካ መጠን ግን እቲ መንገዲ ሲ ጽቡቕ ከም ዘይኮነ ምንጋር ሲ ሓላፍነታዊ ግዴታና እዩ። ስግር ክንብላ ኢና እዚኣ ናብ ካልእ ስምዒት ከይንኣቱ። ካብ ብኻልእ ፍርያትካ ኣብዚ ቀረባ ግዜ ከዓኒ ሪቨንጅ ትብል ሾርት ሙቪ ከም ዝተዓወተት ሰሚዕና ኣለና እሞ። اسمع يا كلب. If you want to see your brother again, you do what I say. Can I see him? Don't give any excuses. You have 3 hours. Just 3 hours, stupid. Why are you here? You have 10 seconds. ከመይ እዩ ክኸውን? ኣብ ኣሴ ኢንተርቴይንመንት ድያ ክትዝርጋሕ ወላ ከመይ እዩ ክኸውን ኣዘራግሓኣ? እንታይ መደባት እዩ ዘለካ? ሪቨንጅ ኣብ ሆላንድ ኩሉ ግዜ ዓመታዊ እተን ካምፓኒ ነቶም ስራሕቲ ፊልም ናይ ስራሕ ዕድል ይፈጥራ እየን። ሕጂ እንታይ እቲ ነይሩ፣ ዝኾነ ሰብ ክሰርሕ ዝኽእል ዓቕሚ ዘለዎ ሰብ ሲ ስክሪፕት ከዳሉ ዝኽእል ንኸዳሉ ሲ ናይ ስራሕ ዕድል ተፈጢሩ ማለት እዩ። ኣነ ኸዓ እዚ ዕድል ምስ ፈለጥኩ እቲ ሾርት ዛት ማተር ዝብል ፈስቲቫል ተሳታፊ ኮይነ። መጀመርታ እቲ ሓሳብ ሲኖፕሲስ ኢኻ ተቕርብ። መጀመርታ ክሳብ 1000 ዝኸውን ሰብ ገለ ተወዳዲሩ፣ እቲ ሓሳብ ጥራይ እዩ። ድሓር ናብ 100 ሰባት ጸሪና፣ ድሓር ናብ 10 ሰባት ጸሪና ማለት እዩ። ክሳብ እታ 10 ነይረ ማለት እዩ። ብድሕሪኡ ናብ ስክሪፕት ቀይርዎ ተባሂልና፣ ናብ ስክሪፕት ምስ ቀየርና ድማ ሰለስተ ሰባት ኮይና ተመሪጽና፣ ንዓና ፕሮዲስ ገብሩና ማለት እዩ። ካብኡ ፕሮዲስ ገይሮምና ንዓና ሙሉእ ሙሉእ ሲ ብናይ ጸዓዱ ክሳይ እዩ። ኣነ ከም ደራስን ዳይሬክተርን ግን ሙሉእ ፕሮዳክሽን፣ እቲ ላይት እዩ፣ እቲ ካሜራ ገለ ብኦም ጸዓዱ እዩ። ኣብቲ ውድድር ከዓ ተወዳዲራ ማለት እዩ። ካልኣይቲ ኮይና ወፂኣ። ዝበዝሕ ግዜ ኣብ ሲነማ እያ ትረአ ዘላ ሕጂ። ኣብ ናይ ቪዲዮላንድ ዝበሃል ናይ ፊልም ኣፕሊኬሽን ክፀዓን መደብ ኣሎ። ከምኡውን ኣብ ኔትፍሊክስ ክሳብ ሕጂ ዝተወሰነ ነገር የለን። ግን እቶም ካምፓኒ ስለ ዝውስንዎ ኣነ ደስ ይብለኒ ኣብ ቻነለይ ክፀዓን። ግን ተተኻኢሉ እውን ኣብተን ዓበይቲ ናይ ፊልም ሰርቨር ተሰቒሉ እውን ንዓይ ደስ ይብለኒ። ስለዚ ኣይተወሰነን ዘሎ ሳዕ ሕጂ? ኣይተወሰነን ዘሎ። እንሆ ንበረከት ካብ ጆይ ሄር ኮሌክሽን ናይ ሙሉእ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዝደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይ ዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ቁም ነገር ጥራሕ ዘይኮነሲ፣ ብፍኹስ ዝበለ ጌርካ ካልእ መልእኽቲ ምሃብ እውን ደስ ዝብለኒ እሞ፣ ብዙሓት ሰባት፣ ኣብዚ ቀረባ እዋን ዝመጸ ሓደ ርድኢት ወይ ለብዒ ንበሎ ኣሎ። ናይ ኤሮጳ ኢሉሲ ሰብ ብዙሕ ኣንእስ የብሎ ዓይነት፣ ወላ ኣብዚ ዓዲ ዝቕመጥ ማለት እዩ። ከምቲ ምስላና፣ ኣድጊ ዘይብሉስ በቕሊ ንዕቕ ዓይነት። ካብ ኤውሮጳ ይመጽእ ኢሎምሲ ቁሩብ፣ ኣብ ኤውሮጳ ኸኣ ሃገራት ዳፈለዩ ከምኡ ኣሎ እሞ፣ ንስኻ ንሆላንድ ምስ ኣተኻ፣ ስራሕ ክትረክብ ተሸጊርካ ዶ? ናይ ስራሕ ሽግር ኣሎ ድዩ? ናይ ናብራ ሽግር ኣሎ ድዩ? ንስኻ ብናትካ ኣብነት ጌርካ። ኣብዚኣ እኳ ኣንጻርቲ ከምዚ ዝብሉ ሰባት እንዴ፣ ከምዚ ኤውሮጳ ናይ ስራሕ ሽግር ኣለዎ ኢለ ይኣምን ኣነ። ስፔሻል በቲ ዝነብሮ ዘለኹ ዓዲ እንተ ደኣ ርእዮ። ምናልባት ሰብ ስራሕ የማርጽ ክኸውን ካብን ናብን እምበር፣ ናይ ስራሕ ሕጽረት ኣሎ ኢለ ይኣምን። በቲ ናትካ ፕሮፌሽን ግን ቁሩብ ንእሽተይ ክብድ ይብል እዩ። ማለትሲ ከምዚ ኣብ ካልእ ሕብረተሰብ፣ ኣብ ካልእ ቋንቋ፣ እሞ ኸኣ በቲ ንሕና ዝዓበናዮ ናይቲ ብተመክሮ ዝመጸናዮ፣ እሶም ግን ካብ ብንእሽቶም እዮም እቲ ሞያ ምስኦም ዝዓብዩ እሞ፣ ትኺልካ ኣምጺልካ ኣነ ዝዓቕሚ ኣለኒ ኢልካ ናብቲ ስራሕ ክትኣቱ ንእሽተይ ክብድ ይብል እዩ። ኣዝዩ ብዙሕ ጻዕሪ እዩ ሓቲትኒ። ዓቕምኻ ከተርእዮም፣ እቲ ናይ ትምህርቲ ዕድል ይፈጥሩልካ እሞ ነቲ ትምህርቲ እውን ብግቡእ ክትፍጽሞ ኣለካ። ኣብ መንጎ መንጎ እውን ናይ ውድድር ነገራት የዳልውልካ እሞ ኣብኡ እውን ክትዕወት ኣለካ። ስለዚ ንዓይ ይመስለኒ ከምዚ እንተ ደኣ ጽዒርካ፣ እንተ ደኣ ብልክዕ ነቲ ተዋሂብካ ዘሎ ዕድላት ተጠቂምካሉ ሲ፣ ኣብ ኤውሮጳ ኣዝዩ ጥዑም እዩ ንክትነብር። ስፔሻሊ ከምዚ ናትና ፕሮፌሽን እንተ ኣለካ ከኣ፣ ንዕኡ ንክትሰርሕ ከኣ ብዙሕ፣ እቲ ዕድል እኳ ጸቢብ እንተ ደኣ ኮይኑ፣ ግን እንተ ደኣ ሰሪሕካ ሲ ክትዕወተሉ ከም ትኽእል ሲ፣ ርግጸኛ እየ። ስደትን ዓወትን እያ ኣብ ርእሰይ፣ መጀመርታ ምስ ተራኸብናስ ስደትን ዓወትን ዝብል ሓሳብ እዩ መጺእኒ። ምጽእ ኢልካ ኣብኡ እውን ምስ ኣተኻ ኣብቲ ዝኣተኻዮ ዓዲ፣ ዝሰራሕካዮ ስራሕ፣ ደረጅኡ ከመይ ነይሩ ሽዑ፣ ኣነስ ክመሃር እየ እንተኢልካ ብድሕሬኻ ዝገደፍካዮም ስድራ ኣለዉኻ፣ ቤተሰብ ኣለዉኻ። ከም ኩሉ ከምቲ ባህልና እውን ምሕጋዝ፣ ንስድራኻ ጥራሕ ዘይኮነስ ንመቕርብካ፣ ንጎረቤትካ ገለ ብዙሕ ብድሕሪኡ ዝተርፍ ሰብ ስለ ዘሎ ግድን እዩ ካብ ስራሕ ክትኣቱ። እቲ ዝሰራሕካዮ ስራሕ ክንደይ ዋጋ ኣኽፊልካ? ምኽንያቱ ክብሪ ኣለኒ ኢሉ ዝሓስብ ሰብ ኣብኡ ምናልባት ሕስር ዝበለ ስራሕ ኢሉ ኣብ ርእሱ ዝሓስቦ ክሰርሕ ይሽገር ይኸውን እሞ፣ ከምኡታት ሽግር ኣጋጢምካ ዶ? እወ፣ ኣብ መጀመርታ እኳ ኣብቲ ዓዲ እትው ምስ በልካ እቲ ኩሉ ነገር እንዲ ከቢድ፣ ቋንቋ ከቢድ እዩ፣ ምስቲ ሕብረተሰብ ክትወሃሃድ፣ እቲ ዘለዎ ኣነባብራ ምስ ንሕና ዝዓበናሉ ንእሽተይ ክብድ ይብል እዩ። ግድን እውን ክሰርሕ ኣለካ። ስለዚ ክልተ ነገር ከኣ ብሓደ ክኸዱ ንእሽተይ ክብድ ይብል እንድዩ፣ ግን እቲ ናይ ትምህርቲ ዕድል ምስ ረኸብኩ፣ ብዙሕ ስራሓት እየ እንዳቀያየርኩ ክሰርሕ ጀሚረ። ብዙሕ ስራሕ ኢኻ ትሰርሕ፣ ኣብ ሆቴል ትሰርሕ፣ ኣብ ሬስቶራንት ትሰርሕ፣ ካልእ እውን ኣብ ከምዚ መኻዚኖ ትሰርሕ ገለ። እታ ዓንተወይ ዘምጸኻ ሕቶ እንድያ፣ ኣብ ኤውሮጳ ሕጽረት ስራሕ ኣሎ ኢለ ይኣምን እየ ኣነ። ግን ስራሕ ተማረጽ ትኸውን ገለ እዩ። ስለዚ መጀመርታ ብዙሕ መስዋእቲ ኣሕቲትኒ ንዓይ፣ ግን መወዳእቱ ግን ትምህርቲ ወዲኤ፣ እቲ ዘለኽዎ ባይታ ምስ ረኸብኩ ግን ኣብቲ ዘለኹ ፕሮፌሽን ይሰርሕ ኣለኹ ማለት እዩ። ኣሴ ተሰዲዱ፣ ተማሂሩ፣ ተዓዊቱ ንብል ኣለና። ክንደይ ዓመት ኢኻ ጌርካ ኣብ ስደት? 6 ዓመት ገይረ ኣለኹ። ኣብ 6 ዓመት ሲ እቲ ትደልዮ ደረጃስ ሒዝካ ኣለኻ። ተዋሓደስ ኣብቲ መገዲ ኣለኻ። ኣትሊስት ኣብቲ መገዲ ኣለኹ፣ እዋ። ኣብ ገለ ኣብ ስእልታትካ እውን ከምዚ ቃለ መሕትት መሳሊ ክትስእል ርእየካ እሞ፣ እሱ እንታይ እዩ? ተቖጺርካ ዲኻ ትሰርሖ ወይ እንታይ ዓይነት ስራሕ እዩ እሱ? እወ፣ ሕጂ ከምዚ መብዛሕትኡ ግዜ ሕጂ ኣብቲ ዘለኹ ዓዲ ከም ቀዋሚ ሞያይ ኣብ ካሜራ እንድዩ ዘሎ። እቲ ናይ ፊልም ገለ ከኣ ከምዚ ከም ካልኣይ ደረጃ ሒዘዮ ዘለኹ። ሕጂ መብዛሕትኡ ግዜ ከምዚ ኢንተርቪው ናይ ቲቪ ፕሮግራም፣ ናይ ከምዚ ዕብይ ዝበለ ናይ ፈስቲቫላት በዓላት ገለ ምስተን ናይ ቲቪ ፕሮግራማት ይሰርሕ ማለት እዩ። ስለዚ ብኡ እየ ዝናበር። ክትወሃሃዶ የሸገረካን ምስኦም እቲ ባይታ ምርካብ ጥራሕ ዘይኮነስ ምስቶም ኣብኡ ዘለዉ ደቂ እቲ ዓዲ ነቲ ሞያ እውን ነቲ ቴክኖሎጂ ብውሕዱ ጽቡቕ ኣፍልጦ ሃልይዎም ዝዓበዩ፣ ንስኻ ግን ምስ ዓበኻ ክትሕወሶ ከለኻ ኣይከበደካን? እቲ ዓቢ ብድሆ እኮ እቲ ናቶም ዘለዉ ደረጃ በጺሖሞ ዘለዉ ንክትበጽሕ እንድዩ። ሕጂ ብዙሕ መስዋእቲ እዩ ዝሕተካ። ብዓቢኡ እቲ ቋንቋ ክብድ በለ እዩ፣ ንዕኡ ክትመልኮ ኣለካ። ብልክዕ ስምዒታትካ ክትገልጾም እንተ ደኣ ኮንካ ከኣ እቲ ቋንቋ ክትመልኮ ኣለካ። እቲ ኣነባብራ ናይቲ ሕብረተሰብ ካብቲ ናትና ፍልይ ዝበለ እዩ። ስለዚ ንዓይ ሓቂ ሓይሽ ከምዚ ንውሕ ዝበለ ግዜ ጻዕሪ ወሲደሉ እየ። መወዳእትኡ ግን ደሓን እዩ፣ እግዚኣብሔር ይመስገን፣ ኣትሊስት ሰሪሐ ይኣቱ፣ ምስኦም ጽቡቕ ተወሃሂደ ኣለኹ። ንዓይ ከዓ ዓቢ ተመክሮ ቀሲመ፣ ኣትሊስት ሓደ ጃምፕ ገይረ ኣለኹ ኢለ ይኣምን። ፐርሰናሊ ኣሴ ከመይ እዩ? ብርግጽ ንኹሉ ሰብ ከተሕጉሶ ኣይትኽእልን ኢኻ። ግን ተጉድሎ ነገር፣ ኣነ እዚኣስ ኣይክእላን እየ ትብል። ንዓይ ተትኸውን እታ ኢንተርቪው ብዙሕ ዘጉድሎ ነገር ምገለጽኩ። ተፈሊጥካዮ ነቲ ጌጋኻስ ከተዕርዮ ኣብ ቀረባ ኣለኻ ኢለ ስለ ዝኣምን። ኣሴ እዚኣስ ኣይክእላን እየ ወይ እዚኣሲ ተሸግረኒ እያ ዝብላ እንታይ ኣላቶ? ኣብ ባህሪ ድዩ? እወ፣ ኩሉ ኣብ ባህሪኻ መዓልታዊ ንጥፈታትካ ትገብሮ። እንተ ደኣ ሓሪቐሲ ሕርቃነይ ኣብ ገጸይ ይንበብ እዩ፣ ኣይስሕቕን እየ። ብልክዕ ዘይፈትዋ ባህሪ እያ፣ ኣይፈትዋን እየ ከም ምዃና። ምምሳል ኣይትኽእልን ኢኻ። እወ፣ ኣይክእልን እየ። ሓሪቐ እንከለኹሲ ኩሉ ስምዒታተይ ኣብ ገጸይ ዝንበብ፣ ኩሉ ሰብ እዩ ከንብበኒ ዝኽእል። ኣይፈትዋን እየ ግን እያ ክቕይራ ብዙሕ ግዜ ይጽዕር እየ። እዚኣሲ ከነስተውዕለላ ኣለና ማለት እዩ። ንቴሌፎን ኣይቅበልን እዩ እውን ትሕመ ኢኻ። ነዚኣ ኸ ከመይ ኢኻ ትሪኣ? ምስ ስራሕ ምብዛሕ ድዩ? ምስ ጻዕቂ ስራሕ ድዩ? ወይ እውን መልሲ ስለ ዘይትቕርበሉ ነቲ ሰብ ድዩ? እዚኣ ብዙሕ ግዜ እንድያ ጥርዓን ዝቕበል። ኣጋጣሚ ምስቲ ናይ ምብዛሕ ናይ ስራሕ እዩ ኢለ እየ ዝኣምን። ማለትሲ፣ ኩሉ ግዜ ኣብቲ ናይ ቀረጻ ዲኻ ዘለኻ ወይ ኣብ ናይ ስእሊ ዝነበርካሉ ግዜ ገለ ቴሌፎን ኣይፍቀድን እዩ። ደሓር ተመሊስካ ከኣ ነቶም ቅርብ ቅርብ ዝበሉ ሰባት ኢኻ፣ ንኩሉ ሰብ ኣይትድውለሉን ኢኻ። ሕጂ ካልኣይቲ መዓልቲ ተርከበካ ከምኡ ስራሕ ቢዚ ዝኸውን፣ ሽዑ እቲ ሰብ ከምዚ ኣይቅበሎን፣ ንምንታይ ተመሊስካ ዘይትድውለለይ ገለ። ግን ብዙሕ ግዜ ከመሓይሻ ይፍትን እየ። ኣትሊስት ብዙሕ ነገር ለዊጠ ኣለኹ። ብዙሕ ጌጋታት እንዴ ኣዋህሊለልካ፣ እዛ ናይ ቴሌፎን ንዓይ እውን ብዙሕ ስለ ዘይትፍተወኒ እያ። ብጽሑፍ እዩ ደስ ዝብለኒ፣ ንዓይ እውን ብጽሑፍ ምዝራብ እዩ ደስ ዝብለኒ። ብኸምኡ እየ። እስኻ ድሕሪ ትእርማ ኣለኻሲ፣ እታ መእረሚት ክፈልጣ ኢለ እየ ዝሓተካ ዘለኹ። ናይ ንብዙሓት ከኣ ባዕልኻ ደዊልካ፣ ፍርያቶም ኣብ ውድድር ክቐርብ፣ ከፍርዩ እውን፣ ዛንታ ነይርካ እሞ እቲ ዛንታኻ ኣቕርቦ፣ ጸሓፎ ኢልካ ፑሽ ትገብሮም ኢኻ። ንሰብሲ ድፍእ ኣቢልካስ ናብ ስራሕ ተጊሁ ክሰርሕሲ ጉያ ጉያ ትብለሉ ኢኻ። እዚ ኸ ካበይ ይመጽእ? ግዜ ዘይብልካ ተኾይኑሲ፣ ንገሊኦም ክትሕግዞም ብዙሕ ግዜ ኣለካ፣ ንገሊኦም ከኣ ነዛ ንኽትቅበሎም ግዜ የለንሲ፣ ኣብ ምንታይ እዩ እቲ ፍልልይ ዘሎ? እታ ዘረባ ደኣ ትደጋገመኒ ከይትህሉ እምበር፣ ዓንተወይ እንታይ ኢለ ነይረ? ከምዚ ኤርትራውያንስ ኣብ ኩሉ መዳይስ ክንዕወት ብጣዕሚ እዩ ደስ ዝብለኒ። ከምኡ ዓይነት ሕልሚ እዩ ዘለኒ። ከምዚ ብሓደ ዓውዲ ዘይኮነሲ፣ ኣብታ ናይ ፊልም ኢንዱስትሪሲ ብኩሉ ክንዕወት እየ ዝደሊ። ሕጂ ኣነ ኸኣ ንእሽተይ እታ በጺሐያ ዘለኹ ኔትወርክሲ፣ ነቶም መሳርሕተይ ከኣሲ ኣብ ከምዚ ደረጃስ ከምዚ ዓይነት ውድድራት ኣለዉ፣ ንከምዚ ዓይነት ስራሕ ትፈጥረልኩም ትኽእል እያ ገለ እንዳበልኩ ሲ ኩላትናስ ኣብ ሓደ መድረኽ ክንዕወት ዝያዳ ደስ ይብለኒ። ብከምኡ ዝተላዕለ ይመስለኒ። ብዙሓት ሰባት ከምኡ ይገብር እየ። ከምቲ ዝተበገስናዮ ከዓ ገለ ነገራት እናተዓወትና ንመፅእ ኣለና። ኣብ ፖስተር ድዩ፣ ናይ ኤዲት ድዩ፣ ናይ ገለ። ሕጂ ደስ ይብለካ እዩ ሓቂ ሓሽ ኩላትካ ክትዕወት። ሓጊዝካዮም ፅቡቕ መልሲ ወይ ፅቡቕ ምስጋና ዘይብሎም ሰባት ገጥሙኻ ዶ? እወ፣ ገለ ሰባት እንታይ ይመስሎም መስለካ ኣስሚ ሓወይ፣ ከምዚ ውድድር እንተ ደኣ ኣቲኻዮ ሲ ትዕወት እዩ ድመስሎም፣ ግድን ትዕወት እዩ ድመስሎም። ሕጂ ገሊኦም ኣብቲ ውድድር ከይኣተዉ እቲ ትሕዝቶ ምስ ተራእየ ዲስኳሊፋይ ይኾኑ እሞ፣ ከም ዝኾንኩም ሰልካዮም ፅቡቕ ስምዒት ኣይህልዎም። ይርደአኒ ኦፍ ኮርስ፣ ግን እቲ ሰራርሓ ከምኡ እዩ ማለት እቲ ስራሕ ይመፅእ እሞ መጀመርታ ነቲ ስራሕ ብቑዕ ድዩ ዘይብቑዕ እዩ ዝምመ። ብቑዕ ተኮይኑ ኣብ ውድድር ኣቱ፣ ዘይብቑዕ ተኮይኑ ከዓ ይምለስ። ገንዘብካ ግን ይብላዕ እዩ። ስለዚ ኩሉ ግዜ ባዕልኻ ሓደ ሓደ ግዜ ብገንዘብካ ብግዜኻ ትገብሮ ኣሎ እሞ እቲ ናቶም ስምዒታት ትሪኦ እሞ ይሓርቁ እዮም። ሕጂ ደስ ኣይብለካን እዩ፣ ግን ሓደ ሓደ ግዜ ከዓ ትርድኦ ኣሎ ማለት ሲ እቲ ምሒር ድሌት እቲ ህንጡይነት እዩ ከምኡ ዝገብሮም ዘሎ እምበር ብዙሕ ግዜ ከምኡ የጋጥመኒ እዩ። ከምኡ እንተጋጢምካ ብድሕሪ ሕጂ ንክትሕግዝ ከ ትዕንቀጽ ዶ? መጀመርታ የሰናብደካ እዩ ማለት ሲ ኣነ ከምዚ እንዳገበርኩስ ንምንታይ እዞም ሰባት እዚኦም ገለ ትብልኒ ኢኻ። በቶም ዝተዓወቱ ሰባት ምስ ተረኣኻ ከዓ ዝያዳ ትተባባዕ። ስለዚ ኩሉ ግዜ ኣብ ትከል ጠምጠም ትነብር ማለት እዩ። ኣብ ቪድዮ ክሊፕ ዳይሬክተር ኮንካ ካብተን ዝሰራሕካየን ዝረኣኽዎ ባዕልኻ ዳይሬክተር ኮንካ ባዕልኻ ካሜራማን ኮንካ ኤዲተር ግን ኣብ ካልእ ኣብ ዙርያኻ ዘየለ ሰብ ኤዲት ዝገበሮ ርኤ። ኣብዚ ዓዲ ዝገበርዎ ኣብ ኤርትራ ዝገበርዎ ከምኡ ርኤ እሞ ዳይሬክተር ኣብ ዙርይኡ እንከይሃለወ ክስራሕ ይኽኣል ድዩ ስራሕ? ማዕዶ ማዕዶ ኮንካሲ ልክዕ ከምታ ልብኻ ትደልያ ክትከውን ትኽእል ድያ? እወ፣ እቲ መሰናኽል ናይ ስደት እዚ እዩ እኮ። ማለት ሲ እቶም ትደልዮም ሰባት፣ እቶም ናይ ብሓቂ ኣብ ስራሕ ብቑዓት ዝኾኑ ንዓኻ ዝመምኡኻ ሰባት ሲ ኣብ ከባቢኻ የለውን። እዚ ሓደ ብድሆ ናይቲ ስራሕ እዩ፣ ከምቲ ድለ ክትሰርሖ ዘይትኽእል ማለት እዩ። ሕጂ መብዛሕትኡ ግዜ እቶም ኣነ ዝደልዮም ንዓይ ስራሕ ዝምችኡኒ ሰባት ኣብ ኤርትራ እዮም ዘለዉ። በዚ ኣጋጣሚ እውን ንመሳርሕተይ፣ ዓርከይ፣ ስነ ጥበባዊ ኤዲተር መድሃኔ በረኸት እውን ከመስግኖ ይደሊ። ከምኡውን ዝፈትዎ ሓወይ ሰለሞን ገብረ ኣምላኽ፣ ኩሉ ግዜ ኣብ ጎነይ ኮይኑ ዝሕግዘኒ፣ ሞራል ዝህበኒ፣ ዘተባብዐኒ ከየመስገንኩ ክሓልፍ ኣይደልን እየ። ከምኡውን መተዓብይተይ ስነ ጥበባዊ መድሃኔ ብርሃነ በዚ ኣጋጣሚ ከመስግኖ ይደሊ። ብሓፈሻ ንኩልኹም ቲፎዘይ፣ ኣድነቕተይ፣ ተኸታተልተይ፣ ኣዕሩኽተይ፣ መተዓብይተይ፣ ቤተሰበይ ብሓፈሻ እንትገብሩለይ ምትብባዕ፣ ምድግጋፍ፣ ሞራል፣ በዚ ኣጋጣሚ እውን ከመስግን ይደሊ። በቲ ልክዕ እኳ እቲ ዳይሬክተር ምስኦም ኮይኑ ክሰርሕ እንተተገበአ፣ እቲ ዘለና ኣማራፂ ግን ንሳ ጥራይ ኮይና። እቲ ስራሕ ፅቡቅ ክስራሕ ተኮይኑ ከዓ ምስኦም እንዳተደዋወልካ፣ መስዋእቲ እናኸፈልካ፣ ብቴሌፎን ድዩ ገለ ዝሓሸ ስራሕ ይሓይሽ መስለኒ። እቲ ብኸምኡ እየ ንዑ ዝመርፆ። እቲ ሽግር ኣሎ። ኦፍ ኮርስ፣ ኩሉ ግዜ። ብድሆ። ብድሆ፣ ያ። ሰላም ሰላም፣ ሓውኹም ድምፃዊ ኣክሊሉ መብራህቱ ወይ ኣኪለ። ምስ ፊልሞን ኪሮስ ኣሴ ከም ምፍላጥ ወይ ሌላ ኣቐዲምና ንፋለጥ ደቂ ገዛውቲ ኢና። ብስራሕ ግን ኣብ መወዳእታ 2015 ወይ 2016 ማለት እዩ፣ ኣብ ትብልኒ እንዶ ይነበርክን ትብል ደርፈይ፣ ኣርእስቲ ናይ ሳልሰይቲ ካሴተይ ማለት እዩ፣ ብሓንሳብ ሰሪሕና። ከምታ ዝረኣኹማ ከዓ እታ ስራሕ ብልጽቲ ስራሕ ተሰሪሓ፣ እቲ ኣብኡ ዘሎ ቦርድ ስክሪፕት ብምሉኡ ሓዚ ዛንታ ናይታ ደርፊ ከምቲ ኩሉ ሰብ ዝረኣዮ ብጣዕሚ ብሉጽ ስራሕ። ክሳብ ሕጂ እውን ተስፋ ገብር ሓደ መዓልቲ ደጊመ ምስኡ ክሰርሕ። ፊልሞን ኪሮስ ኣሴ፣ እንታይ እሞ ክብሎ፣ ጠባዩ 100 ካብ 100 ኢልና ኢና ክንዛዝሞ ማለት ልዕሊኡ ፐርሰንቴጅ ኣይከይድን እዩ። ግን ብጣዕሚ ጥዑም ሰብ፣ ኣኽባሪ ስርሑ፣ ልዕሊ ዝኾነ ይኹን ነገር ኣኽባሪ ስርሑ። ኢንፋክት ፊልሞን ኪሮስ ዓው ኢሉ ክዛረብ ዝሰምዖ ሰብ ዘሎ ኣይመስለንን። ኩሉ ግዜ ህዱእ እዩ ዘረብኡ። እቲ ባህርያቱ ከዓ ከምኡ ህዱእ እዩ። ማለት ጥዑም ሰብ፣ ብጣዕሚ ንፉዕ ሰብ፣ ካብ ኩሉ ግዜኡ ኣብ ስርሑ ከዓ ብጣዕሚ እዩ ዝሕልዎ። ስለዚ ሰብ ግዜ ናይ ስራሕ እንድሕር ዝሕሉ ኮይኑ ምስ ዝኾነ ይኹን ነገር፣ ዝኾነ ይኹን ሰብ ክገራጨ ይኽእል። ብዙሕ ግዜ ምግርጫው ዘምጽእ ሰዓታትካ ዘይምኽባር ኣብ ስራሕ ብሕልፊ ኣብ ስነ ጥበብ ማለት እዩ። ማለት ኣብ ምጥቕላል ግን በይነይ ዝዛረብ ዘለኹ ግን ኩሉ ሰብ ዝምስክረሉ እዩ። ፊልሞን ኪሮስ ብጣዕሚ ጥዑም፣ ጥዑይ፣ ሓላይ፣ ፈቃር ኩሉ ነገር እዩ ዝርከቦ፣ ፊልሞን ኪሮስ። ምስኡ ኮፍ ኢልካስ ክትስሕቕ እምበር ክትሓርቕ ኣይትኽእልን ኢኻ። ክትሕጎስ እምበር ክትጉሂ ትኽእል ኢኻ፣ ሓቂ ዘረባ ማለት እዩ። ኣብ ቪድዮ ክሊፕ እንታይ ዛንታ ኢኻ ክትህብ ትደሊ? ንመጀመርታ ደርፊ ካብተን ንስኻ ዳይረክት ዝገበርካየን ዝረኣኽወን ንፍርቂ ህያብ ትብል ደርፊ፣ ካብ ኣርእስታ ኣትሒዙ እንታይ ማለት እዩ ሕቶ ዝኾነካ እዩ። ምኽንያቱ ህያብ ፍርቂ የብሉ፣ ርብዒ የብሉ። ህያብ ተኾይኑ ህያብ እዩ፣ በቲ ንሕና ንፈልጦን ዘዕበየናን። ንዓኣ ንኽትሰርሓ ኢልካ ክትውስን ከለኻሲ እንታይ እያ ደስ ኢልካ ኸውን? ፍርቂ ህያብ ካብተን ኣዝየ ዘድንቐን ስርሓት እያ። ብዙሕ ግዜ ኢና ደኺምናላ ብኩሉ ነገር፣ ብፋይናንስ ድዩ፣ ብግዜ ድዩ፣ ብጉልበትና ድዩ ገለ። እቲ ግጥሚ ብጣዕሚ እዩ ደስ ይብለካ፣ ወላ እቲ ዜማ ጽቡቕ እዩ። ኣብቲ ዳይሬክቲንግ ክሰርሓ ከለና ግን ገለ ፍልይ ዝበለ ኣብስትራክት ንጠቀም ገለ ተባሂልና፣ ካሜራ ተስፊት ኣማኑኤል ነይሩ። ብዙሕ ግዜ ኢና ነዕልል ነይርና ማለት እዩ። ድሓር ግን እቶም ክንውክሎም ዘለና ነገራት ብሲምቦላይዝ ይኹኑ ገለ ምስ ተባህለ፣ እታ ኣደ ነቲ ቆልዓ ምስ ወለደቶ እያ ሞይታ። ስለዚ እቲ ሜን ካራክተር ነቲ ቆልዓ ክዝክር ከሎ ቁሩብ ይድበስ እዩ። ኣት ዘ ሴም ታይም ከዓ ዘ ሴም ሰዓት ኣደ ስለ ዝሞተት ዝተፈራረቐ ስምዒት ኣለዎ ማለት እዩ። ኩሉ ግዜ ሕጉስ ኣይክኸውን እዩ። ሕጂ ነቲ ቆልዓ በርዝደይ ከብዕለሉ እንከሎ ነታ ኣደ ከዓ ሽምዓ ይውልዐላ እዩ። ስለዚ እንታይ ሓሲብና፣ ነታ ሽምዓ እታ ፈትሊ ኣብ ክልተ በቲኽናያ ማለት እዩ። ስለዚ እታ ሽምዓሲ ክልተ ዓይነት ስምዒት ተብርሀሉላ ማለት እዩ። እቲ ኣለባብስኡ እውን እቲ ዝበዝሕ ክፋሉ ብዓብያ ንዓ ስለ ዝኸሰረ ናይ ላዕሊ ጸሊም ከዲና ናይ ታሕቲ ከዓ ጻዕዳ ከዲና። ስለዚ እቲ ስምዒት ፍርቂ ፍርቂ ገይርና ኩሉ ኣብ ኣከዳድንኡ ፍርቂ ፍርቂ፣ ኣብቲ ሽምዓ እውን ነታ ፈትሊ ኣብ ክልተ በቲኽናሲ ክልተ ዝተፈራረቐ ስምዒት ክኾነልና፣ እታ ሽምዓስ ንክልተ ዝተፈራረቐ ስምዒት ክገብረልና ሓሲብና ማለት እዩ። ክንዱ ብፍሬም ኢኹም ትሓስቡ ማለት እዩ። እወ፣ እወ። ክንዱ ዋጋ ክትከፍለሉ፣ ክንዱ ኸ ውፅኢት ኣለዎ ድዩ ቪድዮ ክሊፕ ምስራሕ? እሱ እንዲ እቲ ዘይጋጣጠሙ ነገራት፣ እሱ እንዲ እቲ ትሃልኮን እቲ ትደኽሞን ብዙሕ ነገራት ትኸስሮን፣ ኣብ ኣታዊኡ ዝያዳ ምስኡ ዝሰማማዕ ነገር ኣይኮነን። ግን ጽቡቕ ነገሩ እንታይ እዩ? እቲ ካብ ህዝቢ ትረኽቦ፣ እቲ በቲ ንስኻ ዝሰራሕካ ትዓግበሉ፣ እቲ ሃንካ ተውፅአሉ፣ እሱ ንዓኻ ዝያዳ ዕጋበት ዝፈጥረልካ። ኣብ ሆላንድ ብዙሕ ቪድዮ ክሊፕ ሰሪሕካ ኢኻ። ካብቶም ዝረኣኽዎም ኣነ፣ ብዙሓት ከ ኣይተፈልጡን ወይ ኣብኡ ዝጀመሩ እዮም እወ። ዝኾኑ። ምናልባት፣ ዘይተላለናዮም ጥዑይ ጌርና። ዝሰራሕካዮ ፍርያት ናብ ኩሉ ሰብ ክባጻሕ ከሎ ኪንዮ እቲ ገንዘብ ዕጋበት ኣለዎ። ከምዚታት ውሕድ ክብል ከሎ ተዓዛቢኸ እንታይ ስምዒት ፈጥረልካ ኣባኻን ኣብቶም መሳርሕትኻ ኩሎም ኣፍረይቱ ንዕኡ ዋናታቱ? መብዛሕትኡ ግዜ ብድሆ ትኾነኒ እዚኣ እያ። ማለትሲ ሓደ ሓደ ግዜ እቶም ኣርቲስት ሓደ ጀመርቲ ይኾኑ። እቲ ንስኻ ተውፅኦ፣ ሓሳብ ድዩ እቲ ኩሉ ነገር ከዓ ኣዝዩ ፅቡቕ ገለ ይኾን ኢልካ ትሓስቦ እሞ ከምቲ ዝድለ፣ ኣይረአን ድሓር። ሕጂ ፅቡቕ ስምዒት ኣይፈጥረልካን። ማለትሲ፣ እዚ ኩሉ ደኺመሲ ንዘይትፍለጥ እያ፣ እዚ ኩሉ ዘውፅእኹ ሓሳብ ገለ ትብል ኢኻ። ግን ማለት እቲ ጥበብ ምሳኻ ስለ ዘሎ ኣብ ዝኾነ ግዜ ናትካ ኮንቲኒቲ ስለ ዘሎ ፀገም የብሉን። ግን ሓደ ሓደ ግዜ ሲ ክንቲ ዝሃለካዮ፣ ክንቲ ዝደኸምካዮ ገለ ኣይመፅን እዩ። ሕጂ ሓደ ሓደ ግዜ ስምዒታትካ ሲ ይትንክፎ እዩ ንእሽተይ። ድሕሪ ሕጂስ ገዲፈ ኢልካ ሓሲብካ ትፈልጥ ዶ? ኣብ ከምኡስ ኣይበጻሕኩን። ክንድኡ ተስፋ ተቑርጽሲ ኣይኮነትን ዘላ። እወ፣ ክሳብ ሕጂስ እያ ደሓን እዩ። ማለትሲ እቶም ኣብ ኤውሮጳ ዘለዉ ኣርቲስት መብዛሕትኦም ጀመርቲ እንድዮም። ካባኻ ከዓ ብዙሕ ነገር እዮም ዝጽበዩ። ስለዚ እንዳተመላላእኻ ትኸይድ፣ እቲ ንሶም ዘይፈልጥዎ ተፍልጦም፣ ንስኻ እውን ገለ ሓድሽ ነገር ካብኦም ትፈልጥ ገለ እንድዩ። ክሳብ ሕጂ ክላ ገለስ ኣይበልኩን ኣለኹ። ማለት ኣብ ጻዕሪ ገለ ኩሉ ግዜ ከዓ ከም ሞቲቬት ዝገብሩ መንእሰያት ስለ ዝመጹ ኩሉ ግዜ ምስኦም ሓቢርካ ጽቡቕ ስራሕ ኢኻ ትሰርሕ። ዓወት ይምጻእ እስከ በዚ። ዝዕወቱ ግበሮም ንዕኦም። ኣሴ ከም ሰኣላይ፣ ኣብ ሆላንድ እንታይ እንታይ ትምህርቲ ኢኻ ወሲድካ? እንታይ ደረጃ እዩ ዘሎ ናይ ዝበዝሕ ኣብ ዓድና፣ ዝበዝሕ እቲ ሰብ ብልምዲ እዩ ብዙሕ ነገርና። ሙዚቃ ብልምዲ እዩ፣ ካሜራማን ብልምዲ እዩ። ምስ ለመዱ እዮም ቁሩብ ትምህርትን ፍልጠትን ዝውስኽሉ። ንስኻ እንታይ ኢኻ ተማሂርካሉ ኣብ ሆላንድ? ኣብ ሆላንድ ምስ ኣተኹ ኣብ ንሓደ ክልተ ወርሒ ሰለስተ ወርሒ ኣብ ቴንዳ ኢና ነርና። ደሓር ከምዚ እቶም ኣብቲ ከባቢ ዝነበሩ ቤተክርስትያናት መፂኦም ይበፅሑና ነይሮም። ሕጂ መዓልታዊ እዮም ዝመፁና ነይሮም። ሕጂ ገለ ዕላል ይኸፍቱልካ፣ ምሽ እንታይ ትሰርሕ ነይርካ ገለ መለ ብሉካ ገለ። እዚ ኣነ ከምዚ ደራሲ ዳይሬክተር ነይረ፣ ከምዚ ፊልምታት ኣፍረይ ገለ ምስ በልኳ ንሓንቲ ሰበይቲ ንዓይ ነገራትን ድሕሪ ሰለስተ መዓልቲ ግን ጓላ ሒዛታ ትመፅእ። እታ ጓላ ከ ናይ ፊልም ፕሮዲሰር ነይራ ማለት እዩ። ድሓር እንታይ ክትከውን ትደሊ ገለ ገለ ኢላትኒ። እቲ ሞያይ ክቕፅሎ እየ ዝደሊ ገለ ኢላ። ገና ወረቐት ኣይወሰድናን ገለ መለ ገለ ኢና ነርና። በቃ እሞ ደሓን ፅባሕ ኣብ ከምዚ ቦታ ምፀኒ ኢላትኒ። እታ ሰበይቲ ሒዛትኒ ከይዳ ምስ ሓደ ዓቢ ዳይሬክተር ናይ እቲ ዓዲ ቶማስ ይበሃል ኣላትኒ ማለት እዩ። ምስኡ ነዊሕ ዕሊልና ገለ መወዳእትኡ ንፉዕ ዳይሬክተር ክትከውን ተኾንካ ንፉዕ ካሜራማን ክትከውን ኣለካ። ስለዚ ናይ ካሜራ ትምህርቲ ዕድል ስለ ዘሎ እዛ ዕድል ተጠቀመላ ኢልኒ ማለት እዩ። ስለዚ መጀመርታ ናይ ሰለስተ ኣርባዕተ ወርሒ ዝኸውን ናይ ኣሲስታንት ኦፕሬተር ተማሂረ ማለት ናይ ካሜራ። ብድሕሪኡ ግን እቲ ትምህርቲ ምስ ወዳእኩ ወረቐተይ ምስ ሓዝኩ ግን ሙሉእ ናይ DOP ትምህርቲ ወሲደ ማለት እዩ። ካልእ ኸ ናይ ዳይሬክተር ካሜራ ጥራሕ ኣይኮነን ክፈልጥ ዘለዎ፣ ኤዲቲንግ እውን ክፈልጥ ኣለዎ። ንዕኡ ኸ ገለ ነገር ጌርካሉ ዶ? እወ፣ እተን ዝረኸብኩወን ትምህርቲ እኮ መብዛሕትአን ናይ ስክሪን ፕለይ ናይ ስክሪፕት ማለት እዩ። ንኸምኡ ናይ ሓደ ዓመት ትምህርቲ ወሲደ ነይረ። ናይ ዳይሬክቲንግ እውን ትምህርቲ ወሲደ ነይረ። ኤዲቲንግ ኣይፈቱን እየ። ናይ ኣጋጣሚ ኮነ ዕድል ኣይረኸብኩን ትምህርቲ ማለት እዩ። እተን ዝረኸብኩወን ግን ናይ ስክሪፕት ብዓብዩ ናይ ዳይሬክቲንግ ናይ ካሜራ ማለት እዩ። ስለዚ ናይ ኤዲት ኣይረኸብኩን፣ ተዝረክብ እውን ዝወስዶስ ኣይመስለንን። እቲ ስራሕሲ መሊሱ ይገፍሐኒ ማለት እዩ። ምውሳእ እውን ፈቲንካ ነይርካ ኢኻ። ኣብታ ናይ መጀመርታ ፊልምኻ ኣለኻ ተዋሳኣይ ኮንካ። ብድሕሪኡ እንታይ ኮንካ ኢኻ ዘይቀጸልካ እሞ? ኣነ ካብ መሰረቱ ክዋሳእ መደብ ኣይነበረንን እንድዩ። ኪኖ ተሓጽሮ እናሰራሕናያ እንከለና ግን መጀመርታ እታ ፊልም ካስቲንግ ክንዕድል ከለና ናብ ሰናይ ዝበሃል ንፉዕ ተዋሳኣይ ዓብለል ትብል ፊልም ነይሩ። ንዑ እንዳሓሰብኩ እየ ዝጽሕፍ ነይረ። ኣጋጣሚ ኣብ ካስቲንግ ምስ ኣተና ምስ ብርሂን ሰናይ ምስ ከድናዮ የለን ገለ ብሉና። እቲ ገደብ ናይ ግዜ ከኣ ኣይንፈልጦን ኢና፣ ክንጽበዮ ከኣ ኣይንኽእልን ኢና። ስለዚ ካልእ ኣማራጺ ክንደሊ ነይሩና። ድሓር መወዳእታ ተዋሳእቲ ሲ ከምዚ ጸይቡና፣ እቲ ግዜ ቢዚ ነይሩ። ድሓር ኣብ ገዛ ከይደ ቲቪ ይርአ ነይረ። ናይ ከምዚ ናይ ሲኔማ ሮማ ነይሩ መደብ ማለት እዩ። ኣጋጣሚ ሲ ትካቦ ትብል ፊልም ሲ ኦሬን ሳልሕ ይዋሳእ ነይሩ። ዋ፣ ደስ ኢላትኒ ገለ ምስ ብሬን ተራኺብና ገለ እሞ ንኦሬን ደይ ንዛረቦ ጽቡቕ ክዋሳእ ይኽእል። ኦኬ እስከ ኦሬን ንነግሮ ገለ ደስ ጸገም የብሉን እንተ ደኣ ፈትያስ ክሰርሓ የብለና። ኦሬን ከኣ ልክዕ ርእይዋ ይፈትዋ ይጅምር ስራሕ። ዝተወሰነ ግዜ ትሬን ምስ ጀመረ ኣሃዱኡ ከኣ ንዑ ሳዋ እዮም ነይሮም ናይ ባስኬት ገለ ይመስለኒ ነይሩ ይጽውዕዎ። ስራሕ ደው ትብል ተዋስእቲ ኩሎም ወዲኦም ዓሎም ጸይቦም እሞ ንዓስኻ እትዋ ኣነ ዳ ተመክሮ የብለይ ማሲ ከምዚ ባህር ደግ ዘእቱ ነገር ገለ ኣይነበረን። ኣነ ክኣቱ ይክእል ገለ ምስ በልኩ እሞ በቃ ንሕና ክንገድፎ ኢና ኢሎምኒ። በቃ ኣብ ከምኡ ክትዕ እናሃለና ገለ ሓደ መዓልቲ ንግሆ ንገዛ እንዳኸድና ኣብቲ ከባቢ ቦቸፊልያ ታንታን ጸንሕና። ታንታን ጸኒሑ ከምዚ ሓሳብ ኣላትና እሞ ኦይ ኣነስ ክኸይድ እየ ሕጂ ንኬንያ ፕሮሰስ ኣለኒ ገለ ብለና በጃኻ ገለ እሞ ደሓን ክሪያ እሞ እንተ ደኣ ፈትያ ግን ክትጻገም የብለና። ታንታን ወሲድዋ ዳርጋ ኣርባዕተ መዓልቲ ቴሌፎን ዓጽይዋ ተዋሰጥዎ ወይ እተዋ ወይ ክነቋርጻ ኢና። ናይ ኣጋጣሚ ኮይኑ ሽዑ ድሕሪ ኣርባዕተ መዓልቲ መጺኡ ልክዕ ወዲእዎ ጸኒሑ ናብታ ስራሕ ኣትዩ እታ ናቱ ዓርኩ ኮይኑ ካስት ነበረት ግን ኣነ ኣትያ ፈትየ ዝኣተኽዎ ደይኮነስ በጋጣሚ እዩ ግን ደሓን ኣስተዋጽኦ ነይርዎ መስለኒ። ሰብሲ ኣይጸልኦን። እወ፣ ብድሕሪኡ ዘይምቕጻል ሕጂ ሲ እሳ እውን ብመደብ ስለ ዘይነበረት እዩ። ሰሪሐ እንድየ ኣብ ሆላንድ ምስ መጻኹ ኣብ ሓንቲ ተኸታታሊ ፊልም ግን ከምዚ ዓብዪ ቦታ ኣይኮንኩን ሒዘ ኣብ ሓንቲ ቪድዮ ክሊፕ እውን ሰሪሐ ኣለኹ። ግን ከምዚ ዓቢ ካስት ገለ ኣይኮነን ነናእሽቱ ማለት እዩ። ዝበዝሑ ዳይሬክተራት ኣይረኣዩን እዮም፣ ኣይፍለጡን እዮም። ንስኻ ኣብ ዝሰራሕካዮን ቪድዮ ክሊፓት ግን ኣብ መወዳእታ ሜኪንግ ኢሉ ትረአ ኢኻ። ነዚ ብዕላማ ድዩ ማለት ኣይኖ እዚኣስ ክቕልቀል ኣለኒ ኢልካ ዲኻ ትገብሮ ወይሲ በቃ እቲ ሜኪንግ ክኣቱ ጽቡቕ ኮይኑ ስለ ዝረኣየካ እዩ? ብዕላማ እዩ። ማለትሲ፣ ዝበዝሕ ግዜ ከም ስታይል ሒዘዮ ነይረ። ከምዚ ኣብ መወዳእታሲ ኩሉ ግዜ እቲ ዳይሬክተር ኣብ ሜኪንግ ክረአሲ ጽቡቕ እዩ። ሓደ እቲ ብዙሕ ሰብ ደስ ይብሎ እዩ ኣሰራርሓ ናይቲ ቪድዮ ክሊፕ ዲ ፊልም ክርኢ። ኣነ ኸኣ ብእግሪ መንገደይሲ ከም ዳይሬክተርስ ናይቲ ስራሕሲ ከም ስታይል ሒዘሲ ክሪኦ ዝያዳ ደስ ይብለኒ ነይሩ። ኣብ ኩሉ ክትገብሮ ምስቲ ዘለካ ናይ ሕጽረት ግዜ ኣይከውን እንድዩ፣ ግን ኣብተን ዝረኸብኩለን ዕድላት ናይ ከምኡ ይጥቀም እየ። ሮቤል በእምነት ቪላ ይበሃል። ብፊልሞን ኪሮስ ኣሴ ክዛረብ ከምዚ ዕድል ዝሃብኩምኒ መጀመርያ ብልቢ የመስግን፣ የቐንየለይ። ምስ ፊልሞን ኪሮስ ብደይ ምግናን ቅድሚ ኣብ ጥበብ ምምጻእና ቅድሚ 20 ዓመት ገለ ኢና ንፋለጥ ማለት እዩ። ድሕሪ ነዊሕ ዓመታት ከዓ መሊስና ኣብ ጥበብ ተራኺብና ማለት እዩ። ንኣሴ ኣብ ስርሑ ኣዝዩ ዕቱብ እዩ። ካብ ስራሕ ወጻኢ ባህርያቱ ክገልጾ እንድሕር ኮይነ ከኣኒ፣ ከምዚ ገርሂ እዩ፣ ሃምብል ገለ እዩ። ሰሓቓይ ከኣ ልዕሊ ኩሉ ዘድንቖ ከኣ፣ ሞቲቬት ይገብረካ። ከምዚ ምሽ ኣሎ፣ ንኽትሰርሕ የተባብዓካ፣ ንኽትሰርሕ ደፋፍኣካ፣ ንዝሰራሕካዮ ነገር ድሕሪ ተሓጒሱ ኣግሂዱ፣ በቃ እዛ ስራሕ እዚኣ ተጸሊለላ፣ ተሓጒሰ፣ በቃ ኣድኒቐካ ገለ ኢሉሲ ኣግሂዱ ይነግረካ። ድሕሪ ጌጋ ርኢልካ በንጻሩ ድማኒ ጸገም የብሉን። ከምዚ ንኽጸርፈካ፣ ከዋርደካ፣ ክዝንጥለካ፣ ክነቕፈካ ገለ ዋላ ሓንቲ ጸገም የብሉን። ብኸምዚ ይገልጾ ማለት እዩ። ኣብዚ እዋን እንታይ ኢና ካብ ኣሴ ክንጽበ? ሕጂ እኳ ከም ዝበልኩኻ ኣብ ሕጽኖት እንድየ ዘለኹ። ምስ ተመለስኩ ግን፣ እታ ዘዕለልኳ ናይ ሊብያ ፕሮጀክት ዳርጋ ይጀማምራ ኣለኹ። ቁሩብ ናይ ምርዳእ ገለ ጥራይ ተሪፍና ዘሎ። ካልእ እውን ገለ ዝጀማመርክወን ኣለዋ፣ ሓጸርቲ ሙቪ ገለ። ቀንዲ ጻዕረይሲ እቲ ናትና ፊልምሲ ኣብ ዓበይቲ ናይ ፊልም ሰርቨር ክረአ እዩ ድሌተይ። ስቲል ንዑ እየ ዝጽዕር ዘለኹ። በይነይ ዘይኮንኩስ ኩላትና ሓቢርናሲ እቲ ባይታ ክንጥቀመሉ እዩ። ስለዚ እታ ናይ መወዳእታ እኳ ይብለካን እየ፣ ግን እታ ቀንዲ ክበጽሓ ዝደሊ ዘለኹሲ እቲ ፊልምናሲ ኣብ በዓል ኔትፍሊክስ፣ ኣማዞን ገለ ክረአ እዩ። ሕጂ ገለ ኣብቲ ጩራ በጺሕና ኣለና፣ ግን ተስፋ ገብር ኣብዚ ቀረባ ግዜ እቲ ናትና ፊልም ኣብኡ ክኣቱ። ኣብ ቪድዮ ምሳኻ ዝረኣኽዎ ይመስለኒ፣ ብዛዕባ ሓደ ፕሮጀክት እንዳተዛረብኩም፣ ብዙሓት በቲ ሞያ፣ ሰብ ሞያ ኮንኩም ርእየ እሞ፣ እንታይ ዓይነት ስራሕ እዩ ክስራሕ? እዛ ናይ ሊብያ ትብላ ዘለኻ ንሳ ድያ ክትከውን ወይሲ ካልእ? ንሳ ማስትሮም ትብል ናይ ምሳይ ኣብቲ ዓዲ ዘሎ ቴዲ ቸሪም ዝበሃል ናይ ፍሉም ናይቲ ዓዲ ፍሉጥ ፊልም እዩ። ኣብኣ ከም ተሓጋጋዚ ዳይሬክተር እየ ክሰርሕ። እሳ እውን ከምኡ ከምዚ ናትና ናይ ከምዚ ገለ ስደተኛታት ተኣኻኺቦምሲ፣ ናብ ዓዲ እንግሊዝ ክኣትዉ ክብሉሲ ናብ ካልእ ዓዲ ይኸዱ። ስለዚ እታ ፊልም ኣብ መርከብ ጀሚራ መርከብ እያ ትውዳእ። ካብ ኢትዮጵያውያን፣ ኤርትራውያን፣ ሶማላውያን ገሊኦም ክሰርሕዋ። ኣብታ ፊልም ከኣ ኣነ ከም ተሓጋጋዚ ዳይሬክተር እየ ክሰርሕ ማለት እዩ። ስለዚ እሳ እውን ካልኣይቲ ፕሮጀክት እያ ማለት እዩ ምስ ከድኩ። ፕሮጀክት ዝበሃል ንኣብነት እዚ ሎው ባጀት ዝበሃል ፊልምታት ኣሎ። ኣብ ናይ ሆሊውድ እንተርኢና እውን ክንድዚ ባጀት ዝወጾ ተባሂሉ ምስ ክብሪ እዩ ዝጽብጸብ። ነዚኢታት፣ ነዛ ናይ ሊብያ ዝበልካያን ነዛ ናይ ኣብ መርከብ ክትስራሕ ትብላ ዘለኻን፣ ባጀቱ ግምት ክንደይ ይኸውን? ነታ ናይ ሊብያ እኳ ስጋ ሕጂ ኣየውፀናላን ዘለና። ነዛ ማስትሮም ዝበልኩኻ ግን ኦልሬዲ እቲ ባጀት ተሰሊዑ ኣብቲ ቪድዮ ገለ ኣብቲ ፒች ቪድዮ ሰሪሕና ስለ ዘለና ኩሉ ሰብ ርእይዎ እዩ። 1.8 ሚልዮን ኢሮ እዩ ክኸውን። ስለዚ ዓቢ ፕሮጀክት እዩ። ዓቢ ፕሮጀክት እዩ። ኣብ ፍራንስ፣ ኣብ ኔዘርላንድ፣ ኣብ ኢንግላንድ፣ ኣብ ዝተፈላለዩ ዓዲ እንዳኸደት እያ እታ ፊልም ክሰኣል ማለት እዩ። ኣብ ሓደ ዓዲ ጥራይ ኣይኮነን። ብቋንቋ ከመይ ቀልጢፍካ ክትረዳዳእን ክትወሃሃድን ክኢልካ? ወላ ብእንግሊሽ እውን እቲ ድርሰታት ወይ እውን ንምርድዳእ፣ ንምብህሃል ብእንግሊሽ ይኹን በቲ ቋንቋኹም ኣይከብደካን ዶ? እቲ ጽቡቕ ነገሩ ኣብ እንግሊሽ ካብ ዓዲ ሒዝና ስለ ዝመጸና ሲ፣ መሰረታዊ ነቲ ስራሕ ሲ ዝያዳ ኣስተዋጽኦ ገይሩ እዩ። ክሳብ ናይቲ ዓዲ ቋንቋ ዝመሃር ሲ በቲ እንግሊሽ ገይረ ኣብቲ ዓዲ ብዙሕ ምስቶም ሰባት ክራኸብ ጀሚረ፣ ሓሳባተይ ክገልጽ ጀሚረ፣ ድሌታተይ፣ እቲ ናይ ትምህርቲ ዕድል እውን ብኸምኡ እየ ረኺበዮ። ደሓር ግን ናይቲ ዓዲ ቋንቋ ምስ ተማሃርካ ከኣ በቲ ናይቲ ዓዲ ኮሚኒኬት ትገብር ማለት እዩ። ደሓን እየ፣ ኣብ ቋንቋ ቀልጢፈ ይለማመድ እየ መስለኒ። ደሓን እየ። ነዚኦም ኣብዚ ዘለዉ ስነ ጥበባውያን ጽቡቕ ትሕግዞም ምዃንካ ድሮ ብናይ ኣቢ የማነ ዓወት ፈሊጥና ኣለና። ንሱ ስለ ዝተዓወተ ብናቱ ፈሊጥና ኣለና። ካልኦት ዝተሳተፉ ብዙሓት ብናትካ መገዲ ዝተሳተፉ ክህልዉ ይኽእሉ እዮም። ብኡ ጥራሕ ድዩ ክመጽእ ዝኽእል ኮይኑ፣ ብመገድኻ ጥራሕ ክኸውን ይኽእል ኮይኑ ድዩ ነቲ ዕድላት፣ ወላ ባዕሎም ነቲ መገዲ ስለ ዘይፈልጥዎ እዩ? ኣነ እንታይ ይመስለኒ፣ ምናልባት እቲ መገድታት ስለ ዘይፈልጥዎ ኢለ እየ ዝኣምን። ኣነ እውን ኣብ ኤርትራ ኣብ ዝነበርኩሉ እቲ መገዲ ኣይፈልጦ ነይረ። ኣብዚ ዓዲ ምስ ኣተኹ እቲ ኩሉ መገድታት ትፈልጦ፣ ዝያዳ ተመክሮ እናደለብካ ስለ ትኸይድ ማለት እዩ። ሕጂ ኣይፈልጥዎን እዮም ዝብል ሓሳብ ስለ ዘለኒ፣ ኣነ ኩሉ ግዜ ከምዚ እቲ መንገዲስ ከምዚ ኣላ እሞ ንዕማ ከምዚ ንግበረ ገለ ገለ ኢለ ዝያዳ ምስቶም ሰባት ኮሚኒኬት ዝገብር። ግን ባዕሉ ምጽእ ኢሉሲ ናተይ ፊልም ከምዚ ጌርካስ ኣወዳድረለይ ወይ እንታይ ዓይነት ዕድላት ኣሎ ዝበለኒ ሰብ ኣጋጢሙኒ ይፈልጥን እዩ። ክሳብ ሕጂ ግን ከም ዝበልኩኻ ምስቶም መዛርብተይ፣ ምስቶም ዘለዉ ኣዕሩኽተይ ገለ ግን ከምዚ እንዳተመያየጥና ገለስ እቲ መንገዲስ ይሕብሮም እየ። ገለ ገለ ሰባት ግን ባዕሎም ሕጂ እቲ መንገዲ ርእየና ገለ ብሉ እሞ ባዕሎም ከኣ ይሰርሑ እዮም ማለት እዩ፣ ባዕሎም ይገብርዎ ማለት እዩ። ኣብ እዛ ምርጫ ትብል ስራሕካ ኣብቲ ትነብረሉ ዓዲ ክትሰርሓ ከም ዝሓሰብካ ሽሮ ስነ ጥበባዊት ከምኡ ኢላ ገሊጻ ነይራ እሞ፣ ንምንታይ ኣብኡ ክትሰርሓ ዘይከኣልካ? ኣብኡ ተትሰርሓኸ ክንድዚ ረኺባቶ ዘላ ዓወት ምረኸበት ኢልካ ዶ ትኣምን? እወ፣ እታ ስራሕ እኮ መጀመርታ ኣብ ሆላንድ እየ ክሰርሓ ሓሲበ ነይረ፣ ምስ ሳምራዊት ገብረኣይ ሽሮ። ግን እቲ ዝነበረ ሲትዌሽን ከጥዕም ኣይከኣለን። እቲ ገልጠምጠም ናይቲ ዓዲ፣ ናይ ካልኦት ሕፅረት ተዋሰእቲ ኣሎ ገለ። ደሓር ከምዚ ነዊሕ ግዜ ሓሲበ እየ፣ ምስ ዳንኤል ኣብርሃም ተዛሪብና ናብ ኣብ ኤርትራ። እንተ ምዕዋት ግን ማለትሲ ውፅኢት ናይቲ ስራሕ እንድዩ። ከምዚ ክትከውን ትኽእል ወይ ልዕሊኡ ክትከውን ትኽእል ገለ ክብል ኣይክእልን እየ። ግን ሓፈሻዊ ንፍዕቲ ተዋሳኢት እያ። ሽሮቶም ዝነበሩ እውን ንፉዓት እዮም። ኣይምሓመቐትን። በጽሐሲ ይብል እየ። እንተዓወተት። እንተዓወተት፣ እዋ። ኣሰ ኣብ ድሮ ብዛዕባ ካብቲ ትነብረሉ ከባቢ ውጽእ ዝበሉ ሰባት ኣብ ስነ ጥበብ ኣብ ኣህጉራዊ ውድድራት ክዕወቱ ወይ እውን ክሳተፉ ብዙሕ ግደ ከም ዘለካ ኣዕሊልና ኢና እሞ፣ ኣብቲ ንስኻ ትነብረሉ ኸ፣ ኣብቲ ዙርያኻ ዘለዉ ሰባት፣ ድሮ ንስኻ ቁሩብ ደረጃ ልዕል ዝበለ፣ በቲ ትምነዮ ሞያ ትሰርሕ ኣለኻ እሞ፣ ብኡ ትሕግዞም ዶ? ወይ እንታይ መደባት ትገብር ኣብኡ? ኣብ ብዙሕ ኣጋጣሚታት እኮ ብዙሓት ሰባት ብንእሽተይ ይሕግዝ እንድየ። ሕጂ ግን ካብ ሓድሽ ዓመት ንየው ግን ሓደ ዓቢ ናይ ትምህርቲ መደብ ገይረ ኣለኹ። ኣትሊስት ናይ ስክሪፕት ራይቲንግ፣ ናይ ዳይሬክቲንግ ሲ ብኦንላይን ትምህርቲ ክህብ መደብ ገይረ ኣለኹ። ምኽንያቱ ከምዚ ንኹሉ ሰብ ኣብ ዝተፈላለየ ዓዲ መዓልታዊ እንዳደወልካ ክትሕግዝ ንእሽተይ ኣጸግም ተብል እንድያ፣ ግን ነታ ዘላት ንእሽተይ ተመክሮ ሲ ምስኦም ኮይነ ሼር ክገብር ሓሲበ ኣለኹ ማለት እዩ። ሓንቲ ደስ ዝበለትኒ ካብዘን ዕላልካ ኩለን ክገብር እየ፣ ይኽእል እየ ዝብል እዩ። ዝበዝሕ ሰብ ከኣኒ ደሓን ንፍትን ገለ ትብል ኣላ። ነዚኤን እስከ ከም ስነ ጥበባዊ ፍልልየን ከመይ ይርዳእካ? ብዙሕ ግዜ እዛ ኣርእስቲ እዚኣ ኣዕሊልና ንፈልጥ ኢና ምስ ብዙሓት ሰባት። ኣብ ስነ ጥበብ ንእሽተይ ፍልይ ትብል እያ። ለትስ ሰይ ንኣብነት ሓደ ነዳቓይ ኣሎ ንበል እሞ፣ እቲ ገዛ ጽቡቕ ገይሩ ሰሪሕዎ ገለ እሞ፣ ገለ ሰባት ይመጽዎ፣ "ኣታ እንዳ ክስቶ ገዛሲ ብጣዕሚ ጽቡቕ ጌርካ ሰሪሕካዮ" ገለ ብልዎ። እወ፣ ኣነ እየ ሰሪሐ፣ ብጣዕሚ ከምዚ ገይረ እየ ሰሪሐዮ እንተ ዘይልዎም፣ ኣይ ፈቲነ መቸስ ብዓቕመይ እንተ ደኣ ኢልዎም፣ እቶም ሰባት ካልኣይ ስራሕ ምስኡ ክሰርሑ ኣይተባብዑን እዮም። ኣባና ግን ብዙሕ ሰብ ነቲ ስርሑ ግዜኡ፣ ጉልበቱ፣ ጻዕሩ፣ ሓንጎሉ ኣፍሲሱሉ እናሃለወሲ፣ እዛ ስራሕ እዚኣሲ ጽቡቕ ስራሕ ሰሪሕካያ እንተ ደኣ ኢልካዮሲ፣ እወ ማለትሲ ፈቲና እብለካ። ሕጂ ንዓይ ዝርደኣኒ ምፍታን ቅድሚ ናብ ህዝቢ ምቕራብካ እዩ። ናብ ህዝቢ ከተቕርብ እንተ ደኣ ኮንካ ግን ውዱእ ስራሕ ዝበልካዮ እዩ። ስለዚ ብስራሕኻ ምዝራብ፣ በቲ ንስኻ ግዜኻን ጉልበትካን ኩሉ ነገር ዘፍሰስካሉሲ፣ ተበዒልካ በዚ ዛዕባ ስራሕኻ ምዝራብሲ ነውሪ ኮይኑ ኣይስምዐኒ እዩ። ናይ ካልኦት ሰባት ከተቃሽሽ የብልካን፣ ንካልኦት ሰባት ከተነኣእስ የብልካን እምበር፣ ኣብቲ ንስኻ ዝሰራሕካዮ ስራሕኻሲ ይኽእል ኢልካ ምግባርሲ፣ እንደ ቅኑዕ ኮይኑ ንዓይ ይስምዐኒ። ጽቡቕ። ኣብ ስነ ጥበባውያን ብዙሕ ግዜ ዘጋጥም፣ ወለዲ፣ ስድራ ቤት፣ ቤተሰብ ኣይድግፍዎምን እዮም። ንዓኻ ክትጅምር ከለኻ ከመይ ነይሮም? ብድሕሪኡ ኸኣ ምስ ወጻኻ ኣብ ስደት ኮንካ ኸኣ ገና ኣብኡ ኣለኹ ክትብሎም ከለኻ ስምዒቶም ከመይ ነይሩ? ዝበዝሕ ግዜ ኣነ ምስ ኣደይ እንደ ዓብየ፣ ሕጂ ኣደይ ከምዚ ፍጹም ኣይትድግፎን እያ ነዚ ስራሕ። ሕጂ ምናልባት ለይቲ እንደ ጽሕፍ ነይረ ኣነ፣ እሞ እታ ለጂ ክትዳኸመለይ ደሊኻ ኣጥፈለይ እንዶ ገለ እያ ትብለኒ ነይራ። ክሳብ እታ ስራሕ ተወዲኣ ኣብ ሲነማ ትቕርብ፣ ኣደይ ብዙሕ ነቲ ስራሕ ኣይትድግፎን ነይራ። ድሓር ግን ውጽኢት ናይቲ ስራሕ ከም ሞያ እውን ክትፈልጦ ስለ ዝጀመረት ከተባብዐኒ ጀሚራ። ደስ ክብላ ጀሚሩ፣ ናተይ ስራሓት እውን ሰባት ከተርኢ ጀሚራ ማለት እዩ። ኣቦይ እውን ከምኡ ነቲ ስራሕሲ መጀመርታ ኣይድግፎን ነይሩ። ደሓር ግን ምስ ግዜ እናፈተዎ ከም ሞያ እናተቐበሎ መፅዩ። ምስ ወፃኻ ኸ ፅቡቕ ግብረ መልሲ ህቡኻ ድዮም? እወ፣ ሕጂ ደኣ ስራሕተይ እውን ኣጋጣሚ እኳ ኣቦይ ብሂወት የለን። ኣደይ ግን ስራሕተይ ትከታተሎ እያ። ፍላሽ ኣምፁለይ፣ ሓዲስ ስራሕ ተሰሪሑ ገለ ትብል እያ። ሕጂ ድሮ ናትካ ጎጆ ስለ ዝፈለኻ ከዓ በዓልቲ ቤት ጌርካ ኣለኻ። እወ። በዓልቲ ቤትካ ብርግፅ ብፍቕሪ ገለ እዋናት ዘሕለፍኩም ኢኹም ትኾኑ። ንሳ ኸ ኣካልካ ስለ ዝኾነት ሕጂ ነቲ ናይ ስነ ጥበብ ሞያ ከመይ ትቕበሎ? ወይ ከመይ ክትቅፅለልካ ትደልያ? ኣነ በዚ ኣጋጣሚ ንክብርቲ በዓልቲ ቤተይ ሚካል ደበሳይ ከመስግና ደሊ። ብዙሕ ትሕግዘና ኣብዚ ሞያ። ገለገለ እዋንሲ ኣነ ቆፀራ ገይረ ዝርስዖ ገለ ምሻል ኩሉ እያ ተዘኻኽረኒ። ሕጂ ካብቶም ናብዚ ስራሕ ሕጂ ሞቲቬት ዝገብሩ እንደለውስ ቀዳመይቲ ንሳ እያ። እዚ በዚ ኣጋጣሚ ከመስግና ደሊ። ደሓን እዩ፣ ኣየሰክፋን እዩ። እዚ ምኽንያቱ ስነ ጥበባውያንን እቲ ዕለታዊ ህይወቶምን ምስቲ ዝና፣ ምስቲ ብዙሕ ሰብ ምርካብ ግዜ ከጥፍኡ ይኽእሉ እዮም። ነቲ ንስድራ ዝኸውን ግዜ ሲ በቲ ሞያ ክሻሞ ይኽእል እዩ። ሕጂ ነዚኢታት ደሓን ኢኹም ተዘራሪብኩምሉ ኢኹም ወይ ንስኻ ኣርቲስት ተትምርዖ ከመይ ምተሰማዓካ? ማለት ሲ ከምዚ ንእሽተይ ስክፍታታት ክህልዋ ይኽእል እንድዩ። ዝያዳ ግን ነቲ ናተይ ስምዒታት ኩሉ እያ ትርደለይ። ብዙሕ ነገራት ከምዚ ከም ካልኦት ደቂ ኣንስትዮ ንእሽተይ ሻቕሎት ክህልዋ ይኽእል እዩ ገለ፣ ግን ነቲ ናታ ገዲፋ ሲ ዝያዳ ኣብቲ ናተይ ሞር ትፅዕረለይ፣ ትሕግዘኒ፣ ሞራል ትበኒ፣ ተተባብዐኒ። ሓደ ሓደ ግዜ እውን ግዜ ይሰርቃ እየ፣ ግን ኩሉ ትርደለይ እያ። ስለዚ ሲ ከምዚ ካብቶም ቀዳመይቲ ሞተር ኮይና ንዓይ ነቲ ስራሕ ተተባብዐኒ ደላ ሲ በዓልቲ ቤተይ እያ። ክብሪ ይሃባ። ኣብ መወዳእታ ንኣሴ ኢንተርቪው ክገብረሉ፣ ቃለ መሕትት ክገብረሉ ብዙሓት ሰባት ከምኡ ከመስግኑኻ ዝደልዩ ሰባት እዮም ከምኡ ኢሎምኒ እሞ ናቶም ምስጋና ሰሚዐዮ ኣለኹ። ንስኻ ኸ ኣብ ሞያኻ ካብ ትጅምሮ ክሳብ እዚ እዋን ከተመስግኖ ትደሊ ሰብ እንተሎ እስከ ዕድል ክበካ። ንኽብርቲ ወላዲተይ ንፅሃ ገብረ ኣምላኽ፣ ንብህይወት ዘየለ ኣቦይ ነፍስሄር ኪሮስ ወልዳይ፣ ንኩሎም ኣሕዋተይ፣ ቤተሰበይ፣ ከምኡውን ከም ካልኣይቲ ኣደይ ኣሞይ ከተማ ወልዳይ ምስ በዓል ቤታ፣ ኖሆም ኣብርሃም፣ ብርሃነ ገብረትንሳኤ፣ ዳንኤል ኣብርሃም፣ ተስፋ ኣለም ገብረ ማርያም፣ ዮናን፣ ገለ ሰባት ክርስዕ እኽእል እየ። ብሓፈሻ ግን ኩሎም ኣብቲ ስራሕ ምሳይ ክሳብ ዘለኹዎ ሰዓት ክበፅሕ ዝገበሩኒ ኣዕሩኽተይ፣ መሳርሕተይ፣ ገዛውተይ፣ ስፔሻሊ ከዓ መተዓብይተይ ሓድሽ ዓዲ ብጣዕሚ ከመስግን ይደሊ። ነዞም ኣብ ዘለዉ ነዞም ኣብ ምሳና ዘለዉ ወዲ መንገሻ ምስ ኩሎም መሳርሕቱ፣ ሞሴ ዓርከይ፣ የቐንየለይ። ንዓኻ እውን ኣስሚ ሓወይ። ንዓይ ኢለ እዛ ኩላ ኣዚና ኢና ነመስግነካ። ግዜኻ ሂብካ ነዚ ሰዓታት ዝወሰደ ዕላል ክትገብረልና ፈቓደኛ ብምዃንካ ኣዚና ነመስግን። በቲ ዘለኻዮ ጉያ፣ በቲ ዘለኻዮ ናህሪ፣ በቲ ትኸዶ ዘለኻ ጽቡቕ ነገር ንምግባር ንሰብ ከምኡ ክትቅጽል ከኣኒ ምንዮትና እዩ። ክቡራት ተኸታተልቲ፣ ምስ ስነ ጥበባዊ ፊልሞን ኪሮስ ኣሴ ዝገበርናዮ ዕላል ኣብዚ ዛዚምና ኣለና። ኣሴ ኢንተርቴይንመንት ናይ ስነ ጥበባዊ ፍርያት ዘቕርብ ቻነል ኮይኑ፣ ዕዉታት ፊልምታት ብኣህጉራዊ ደረጃ ተወዳዲሮም ዝቐረቡ ዝተዓወቱ ፊልምታት ድሮ ጽዒኑ ዘሎ እዩ። ብሕጂ እውን ካብኡ ብብዝሒ ዝበለጹ ዝበሃሉ ፊልምታት ከቕርብ ከኣ ኣብ መደብ ኣሎ። ቤተሰብ ናይዚ ቻነል ክትኮኑ ብኣኽብሮት ዕድመኩም። ስለ ምክትታልኩም ኣዚና ነመስግን። ሰላም ንዓኹም። ጠንቂቑ ዝብል ጎደሎ ምሮ ወዲ ዘይድገም ኣሎ ክበሎ። ፈጻሚ ታሪኽ ጠንቂቓ ዝብል ልቢ ዝጎድሎ ኣሎ ክበሊ ኣሎ ክዋዕሮ። ፈጻሚ ታሪኽ ጠንቂቑ ዝብል ጎደሎ ምሮ ታሪኽ ዝደግም ኣሎ ክበሎ። ድግም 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 ወይ ነዚ ታሪኽ ድግም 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 ሄይ ነዚ ዓወት።